ዳዊት ነቢይ በከመ ጸለየ እፄኒ ኀቤከ እግዚአብሔር አምላኬ እንዘ ይብልከ እምጸላእትየ ወዐቃብየ ትከውነኒ ወትወከል ብከ ሚመንየ ወዘመነ ፍርቃን ረዳእየ ወምስካየ ወታድኅነኒ እምደገፋእየ ሃሌሉያ በስብሐት እፄዋከ ንጉሴ ወአምላኬ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ ተላክየ ቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኖዋን ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ጉቡአን ወሰላም ለማርያም ዘእሳት ቀዳም ማኅበረ መላእክት ወስብሐነ ክርስቶስ ወእሙ ሰላም ለክሙ ሰብእ ከስታፌል ውዳሴክሙ ፍሬ ማኅሌትም ልሳንየ ምስሌ ሀሉ ወምስሌየ ኩኑ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእከል ለማርያም ሰላም ተሳተፈ ሰላም ለመላእክት ወለማኅበረ ኩሉ ሶፋነ መልክ ወስም በሰማይ ዘላቱ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም
ሰላም ለአብ ዘእምቅድመ ዓለም ነድራሲ ለወልድ ሰላም ስለ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል ሥላሴ ወፀወን ሥላሴ በስመ ሥላሴ ከተንገሪሲ ሰላም ለአፉክሙ ዘማሕፀሁ ሰላም ጽጌያቲሁ ሥላሴ ለተዋሕዶ ገዳም መንገላዱ አምላክ ነዋመፃያለ ወልጡ አምልኮት በጸጋክሙ ፍጹም እማምልኮታዎት ድሉ አሐዱ ድኅር ወልጡ
መንገል አሐዱ አምላክ መንገድ
Oh
ለስሉስ ቅዱስ ጦም ቃሎ ናርዶ ጸገየ ውስተ አፉ ናርዶ
ወልጡ አምልኮትየ በጸዳክሙ ፍጹም ማምልኮታወት እዱ አሐዱ ሰላም ለኩልያቲክሙ እለ እሩያን በአካል አለመክሙ ሥላሴ አምሃወፀ በስለሳይ እምኔክሙ አሐዱ እግዚአብሔር ቃል ተፈጸመ በማርያም ድንግል ወበቀራንዮ ተተክለ መድኃኒት መስቀል ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኖኤል ወራጉኤል ወሳሙኤል ወሰላም ቅዳሴ ጽድዋነ ሰማይ ዝክሩነ በጸሎትከ ሱራፌል ወኪሩቤል ኡራኤል ወሩፋኤል ሱሩያን ወፋኑኤል አፍኒን ወራጉኤል ወሳሙኤል ሊቃናተ ዘሰማያዊት ማእከል በእንተ በጎ ቅብዋ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳሙኤል ወሰላም ለከናዝሪክ ከመ ትቀቦነ ተማይጸነ ለክርስቶስ በደሙ ሚካኤል ወገ
ኪሩቤል እለ ትሴብሕዎ መላእክተ ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእ ሳይል ማዱ ለይበርኩ ለቃል ኢየሱስ ዲበ ከመዝተብል በለስጋሁ ነበልባል ሰነከል ሰላም ለከ ንስር ሳዘራማ ማህሌተ ሚካኤል ማሪረ ዜማ ለረዲኦትከ ድቤነ ሲማ ለማይበረነ ከኋላ ወፍጽማ ምራደነ ኪራቅን ወግድማ ሰላም ለሚካኤል ዘነድ ሱራሁ ይትከአን ወትረ በበምስዋዕ እምቅዱሳን አሐዱ እምለይተጉ ሐዋዝ ማርያም መኃልዩ ነጎድጓደ ስብሐት ግሩመ ይደምጽ ጎናሁ ሰላም ለልሳንክ መዝሙረ ቅዳሴ ቅዳሴ ዘነበልባል ወለድምፀ ቃል ከሐዋዝ ቀርነ መንግሥቱ ለቃል ሞገሰ ክብሩ ሚካኤል ለተላፊኖስ ባል አልቦ ዘይትማሰለከ በልማደ ምሕረት ወሳይ ለባቴታ እህትከ ማርያም ነውየትን ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማዕታት ለእንዘራ ማይላ ለምልዕተ ጸጋ ማርያም ድንግል ወለስግር ወልዳ ነባይ ሰዊትን ዝክረ ወንሶታ ለመንፈሳዊት ርዱ ዘመን አለፉ እምከናፍሬሃ የወዛሊብ ተሰብረ በማሕፀና እሳት ዘኮየ ያዋያ ነደወላይ ማይጸንቺ ዝትየ ማርያም ይከብር ምስብእተ እምጽርሐ አርያም ዘላይለ ወንጀሉ ቤል ተርቤተ ተስዓተ አውርሃ ወሐምስተ ዕለተ ጾረ ዘይጸወር መልኮተ አግመረ ዘይገምር እሳተ ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረሲን የሙአስሮ ረግዘ ማርያም እርዝትየ ዘሚች እሳት ድረጻ ልሳኑ ዘለች ቤተ ሰላም ለአፉኪ አፈ በረከት ትሩህ ወአንቀጸ ቅዱስ መጽሐፍ አማይጽንኒ ማርያም በሺራነሽ ውድሮ ፊታ ፍቅር በወልጅ ወበላቲዮ አይላፍ አመስሮ ልሳን ይትመተር ወይታተም ሰላም ለዝክረ ስምኪ ዘመንግር
ጣዕሙ ለወልድች ያምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይ ተፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐኮት ስሙ። በስመ እግዚአብሔር ስሉስ ህፀተ ግጻዌ ዘአልቦ ሰቆቃወ ድንግል ስብ በቀለመ አንብዕ ወአንጠብጥቦ ወይሌ ወላ ለይበልዛኖ ከመሃ ሐዘን ረከቦርዮ ለይቺ አይነል ከማ ሐዘን ሰዶ ሶበ በኩል አይነ ሰዶ ሶበ
ተሰዶ ሶበ
አይነ ልብ ዘቦ
ተሰዶ ርእዮ ለይብኪ አይነ ልብ ዘቦ አይነ ልብ አይነ ልብ ዘቦ አይነ ልብ
ተሰዶ
ተሰዶ ከማሐዘን ወተሰዶ ከማሐዘን ወተሰዶ ከማሐዘን ወተሰዶ ከማሐዘን ወተሰዶ ርዮ ለይብቺ አይነ ልብ ዘቦ ርዮ ለይብቺ አይነ ልብ ዘቦ ርዮ ለይብቺ አይነ ልብ ዘቦ ከማሐዘን ወተሰዶ ከማሐዘን ከማሐዘን ወተሰዶ ከማሐዘን ከማሐዘን ወተሰዶ ከማሐዘን ከማሐዘን ወተሰዶ ርዮ ለይብቺ አይነ ልብ ዘቦ ርዮ ለይብቺ አይነ ልብ ዘቦ ከማሐዘን ከማሐዘን ወተሰዶ ከማሐዘን ከማሐዘን ወተሰዶ ከማሐዘን ከማሐዘን ወተሰዶ ከማሐዘን ከማሐዘን እወ አማን እሙልደ ሰብእ አልቦ ምንዳቤ ወግፍ ዘከማች በውስተ ኩሉ ዘረከቦ እወ
አይኖ ዘተገብረ ፈውስ እንበለት ወለድ ድንግል እምቤተ ክህነት ወንግስ መድኃኒተ ዓለም ኮነ ደመጽጌች እሰግድ ለታምርች በአብራከ ሥጋ ወነ በከመ ሰገደ ለወልድች ዮሐንስ በከርስ እሰግድ ለተአምርች በአብራከ ሥጋ ወነፍስ በከመ ሰገደ
ዮሐንስ በከርስ ስጋ ስጋ
ስጋ
ለታምርጂ በአብራከ ሥጋ በከመ ሰገደ ለወልድኪ ዮሐንስ በክብር መስቀል ኃይል መስቀል ጽልእነ መስቀል ቤዛ መስቀል መድኃኒተ አይሁድ ክዱን ነሰ አመን ወእላ አመነ በኃይለ መስቀሉ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር ለለመዱ ስብሐት መድኃኔዓለም ተወከል ታቅረብ ንሲተ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ቅትል ሞት
ተሰተይከ መድኃኔዓለም
ከመ
ከመ መዓዛ ሰናይ ወከመ ዕጣን በቅድሜከ
መንግሥተ ዘሰተከበዲአነ ከርቤ ወሐሞተ በሞተ ዚአከ መትክትል ሞት ሰላም ለስዕርተ ርእስክ ለተወግፎ ስቃይ ዘአጽነን ወለርእስከ ሰላም ከመ ይቤዙከ ያነ መድኃኔ ዓለም ክርስቶስ ለጊዜው ኮንከ ሕፃነ ፈርሃ ወደንገጽ በከየ ወሐዘነ ከይሲ ዘአሳታ ለሔዋን እምነ ሰላም ለገጽከ ዘይቀትል በድንጋጼ ዘምስለ ቀራንብት ክልኤል ወአማጼ መድኃኔ ዓለም ዘኮንከ ባሕርያት ገሳጼ አድኅነኒ በኪዳነከ እምእቶነ እሳት ወእፄ እስመ ልሳኑ በሊ ወስሑ ለማጼ ሰላም ለአዕይንቲከ ወለእዝንከ ሰማይ እንዘ ላዕለ ኪሩብ ትነብር ወከርሰ ቀላያት ዘትሬይ መድኃኔ ዓለም ክርስቶስ ነፍሰ ዚአየ ኃጢእ አኳኖ እግዚእየ እግዚአብሔር መዋሂ ዘታበቅ ቁልሳይረ ወባሕረታዊ ሰላም ለመላትከ ለተወክፎ ስቃይ ዘአጽንና ወለአናፊከ ሰላም ዚያሰፌስሊና መድኃኔ ዓለም ዘቆምከ በአውደ ቀያፋ ወሐና ቤዝወኒ በመስቀልከ በከመ ሰማዕኩ ዜና ምንተ ይበቋከ ዘዚአየ ሙስና ሰላም ለከናፍር ወለአፉከ ዘጥመ ከመ ወይን ከራሚ ምረረ ሐመት ፍጹመ መድኃኔ ዓለም ክርስቶስ እንተ ትነብር መድምመ ከማኅፀንኩ በችላንከ ታስማኒ መርገም አመ በዳሪት ዕለት ትመጽእ ዳግም
ሰላም ለቃልከ በዲበ መስቀል ዘከላ ወለእስትንፋስከ ቶም የሰቀሉ ካሚያ መድኃኔ ዓለም ስረይ ኃጢአቴ ብዙኃ ወኢታማስና ለነፍስየ ጸናከ ጸኒዐ እምድኅረ በላይኩ ሥጋከ ሰላም ለጉርኤከ ክቡር ወልዑል ወለክሳድከ አይሁድ ዘሳቡ ወበሀብል መድኃኔ ዓለም ክርስቶስ በቀራንዮ ስቆ በለኒ መሃርኩከ በእንተ ማርያም ድንግል እስመኤል አልቦን በሌከካ ሰላም ለመታክፍቲከ እለ ጾራ መስቀል ወለዘባንከ ክቡር በዘባነ ኪሩብ ዘተልዕለ መድኃኔ ዓለም ክርስቶስ ዘይታምር በቀለ ተማይጸንኮ በጻድቃኒከ እስመ ወሀብኮ ቃል ዘጸውዐ ስመክሙ ምህሪ ሰላም ለእንግዳክ ሐፃውንተ መስቀል ዘሃቅፍ ወለሕፅንከ ሰላም ከመ ይቤዙ አእላፍ መድኃኔ ዓለም ሀበኒ ለስብናየ ምዕራፈ አጽራረ ነፍሴ ለይጻረሩኒ ዘልፍ በአራተ ቤታ ለሲኦል ይኩን ሰላም ለአይዳዊከ በወይዘደም ተሙከ ወለመዝራዕትከ ዘይቀትል ጋኔነ ቀትር ወድ መድኃኔ ዓለም ክርስቶስ ፈጻሜ ስምረት ወጻእክ ጊዜ ተቆልቆል ደመገቦ ከመብረቅ ዜናከ ተሰማ በዓረብ ወሰን ሰላም ለኩርናእክ ወለመትከ ማዕድም አመዲበ መስቀል ተሰፋ መንገለ ይብን ወጽግም እስነከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም ሀበ አልቦ ደዌ ወአልቦ ሕማም ሰላም ለእራህከ ዘተወክፈ ስቃያ ወለአጻብዕከ አስር አልማተ ኩሉ ቼንያ ለሔዋን እምነ ከመ ታሰስር ጀጋያ አንተኖ ክርስቶስ ለነፍሳተ ምስካያ ወአንተኑ መድኃኔ ዓለም ለዓለም ፀሐያ ሰላም ለአስፋረ እዴከ ቅዱሳን ዘበላዕል ይሁን ተጽፋ ትእዛዛተ ኦሪት ቃላት መድኃኔ ዓለም ክርስቶስ ታየኒ ለምን ወእፎ ይብልዋ ለነፍሴ በከመ ይቤ ዳዊት እንዘ ስለከ አምላኬ በኩሉ ሰዓት ሰላም ለገቦ ከንተ ያሴስል ትካዜ ወለከርስከ ዘኮነ ሕዙናነ ዓለም ናዛዜ መድኃኔ ዓለም ክርስቶስ ሙሉአ ምሕረት ከመ ተክል ቃለ ምሕረትከ ታሰምዓኒ ማእዜ እብለከ አምላኬ በኩሉ ጊዜ ሰላም ለልብክ እግዚአብሔር
ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ እፎ ቀሰፎከ ለነፍሰ ኃጥኣን ኖላዊ በአውደ ጲላጦስ መስፍን ከመ ገብረ አላዊ ሰላም እብል ለኩልያቲከ ክልኤቱ መንገለ ለፌ ወለፌ ከሞራ ጋዘያቱ እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሰ ኃጥኣን ሕይወቱ እግዚኦ እግዚኦ ኢንትሐ በከንቱ ሰላም ለህሊናክ ጸዳለ ምስራቅ ወምዕራብ አዲ እምሰሜን ወእስከ ደቡብ መድኃኔ ዓለም ክርስቶስ ዘትነብር ላዕለ ቸሩ ዘወረድ ከመንገለ ምድር እመንገለ ሰማይ ርህብ ከመ ትፈጽም ኩሎ ፈቃዶ ሰላም ለአማውቲከ ወለንዋየ ውስጥከ ቅዱስ ስላተ በሲ ቀዳሴ ሥጋውን መድኃኔ ዓለም አድኅነኒ ተስናነ ለዋይስስ መሄር አሉን እንበሌከ ክርስቶስ በሰማይ ወበምድር በባሕር ወይም ሰላም ለእንብርትክ ገብረ መንፈስ ቅዱስ ዘአተዎ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድነኒም ተመንድቦ ወሀበኒ ቤታውከ አመ ይገብር ከብካቦ እስመ ዘለሌከ ባዕድ ዘአምራሉ ሰላም ለሃውኬከ ኃይለ አርያም ዘቀነት ወለአውቅያጺ ከሰላም ዜታወፅ ነፍሳተ እግዚአብሔር መሐሪ መድኃኔ ዓለም አንተ ጊዜ ወረተየ ምራኒ ፍኖተ እስመ ፍኖተ ጽድቅ ለገሞራ ኢያእምር ሰላም ለአብራኪ ደመ ቅንዋት እለለብ ዘምስላኢጋር ክልኤቱ ውስተ ብሔረ ሞት አመ ፈለሱ መድኃኔ ዓለም ክርስቶስ ቃለ ዚአከ ዘኢየሱስ ናና እግዚእ ከመ ኀቤከ ታንሶ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮናከ ፈጻሜ ፍቅር ወሰላም ዘወረድ ከታሕተ ለቤዝዎ ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ እፎ አዙከ ድካም ወሕማም በጸግረ መስቀል ክቡድ ከመ ገብር ድኩም ሰላም ለመከየድ በቅጥራተ ሐጺን ልኩ እንበላ አበሳ ወጌጋይ ገባሬ መላእክት ወሰብ መሐረኒ ሊተ እግዚአብሔር እግዚእ ጊዜ ምጽአትከ በዕለተ ፍዳ ጽኑ እስመ አልቦ ዘከማየ በቅድሜካት ሰላም ለአጻብዕከ እለ ጻመው ወአፉ ወለአጽፋረ እግርከ
ከሰላም በፍናይባን ዘይታቅፉ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ቁርከ በከመ ይቤ መጽሐፉ ዘጻመወ በዓለም ያዩ ለዝሉፉ ሰላም ለቆምክ ዛቀም ወባውን ተጋቢኦ ምደርገ በቀራንዮ አይሁድ መድኃኔ ዓለም ክርስቶስ ይታበኒ ለባዕድን ዘስለከ አነ በልሳነ ሥጋ ክቡድ እስመ አልቦ ዘከማከ በቋኢ ዘመን ሰላም ለመልክከ ዘተጠምቀ በደሙ ለጻድቃን አኮ ለቤዛታም ኩል ደሙ መድኃኔ ዓለም ሀቤከ እገይስ ለለጌሰሙ እስመ ሰማይኮ ይሩተከ በከመ ትቤ ቀዲሞ በላይ ለመስቀል አባ ስረይሎሙ ሰላም ለጸአተ ነፍስ አመዲ በመስቀል ቁም ወለበድነ ሥጋ ከሙኡዝ እንተያጤ ህሙመ መድኃኔ ዓለም ክርስቶስ ከመ ትቤዙ ዓለመ አሜያ እግዚእ ፀሐይ የጽልም ወወርኅኒ ተመሰለ ደመ ሰላም ለግንዘተ ሥጋ ዘመዓዛሁ ጽጌረዳ ወለመቃብሪ ከዘኮነ ለኢየሩሳሌም በአውዳ መድኃኔ ዓለም ክርስቶስ በቅንዓተ ሰይጣን ዝእት ሞትከ ወተቀበር በመቃብረ ሐዲስ እንግዳ ሀበይ ተቀብሩ ለሔዋን ውሉዳ ትንሣኤ ጻድቃን ዘደሰተ አቅብተ መቃብር አይላፍ እንበለ ይስሙ ድብተ መድኃኔ ዓለም ክርስቶስ ዘአሰሰልከ ጽልመተ ትቤሎሙ ለአርዳኢከ አርኅዉ ርግዘተ ገቦየ ትርአዩ ሊተ ሰላም ለትንሣኤከ ከመ ዘንቃዕ እምንዋም መንክራቲሁ ዘኮነ እንበለ መስፈርቱ አብ መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምእደ ጸላኢ ርጉም ዘንስለካነ ገብርኤል ተድኩ ሰላም ለዕርገትክ በዘባነ መብረቅ ወነጐድጓድ ከመ ትፈን መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ ለመንግሥተ ተዋህደ ይቤሎ ከበለለቱ ሰማያውያን ነድን መንግሥቱ ዘላለም ወምኩናኑ ለትውልደ ትውልድ ሰላም ለእርገትከ ዘፈጸመ ቃሎ ወለመጻትከ ከኋላ እንተ ያስተጋብእ ሁሎ እምኀበ አቡከ ክርስቶስ በመንበረ ስብሐት ዛሎ አውረድከ መንፈስ ቅዱስ በአምሳለ ነፋስ ወአውሎ ሶቃልያት ያዊ ወያሪ ኃይሉ
አበሳቲያን ገባሪ ዋልቦ ዘከማከ እግዚአብሔር መሐሪ መድኃኔ ዓለም ክርስቶስ ዓለማት ሁሉ ፈጣሪ በደመገቦከ ኃጢአት ያስተስሪ አመለ ኮንኖ ዓለም ትመጽእ ለሃሪ አቅርብ ወትረ ስብሐታቲከ በሕማም ወበጻዕር በብካይ ወበጋይ መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሎ ሲሳየየ በገዳም እንዘ ስለከ በልሳን ገብርኤል ከሱር አጽምዓኒ በእዝንከ ወተወረፈኒ በዴከ ነገረ ሰቆቃወ ጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ አቆምከ ከመ ሰብአ ዓለም ኩን በእንቲአነ ዘአምላክ ተረድ ሰገቦከ ኦ ሊቀ ካህናት ከመሰራጪ ወፈያት ውሉደ ራሔል ወለያ አሰሩከ በድኅሪ መድኃኔ ዓለም ክርስቶስ ዘተወህብከ ለሞት በእንቲአነ ረገዙከ በኩናት ለንጹሕ ሥጋከ ከደኖ መሬት ኦ ክርስቶስ ዘአቀሞከ ቅድመ ገጽ ጥቡዓነ ልበ ሐራ እንበለ ሕፀን እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወወደዩከ ውስተ ዝርኑት ተማይጸንኩ በፀዓተ ነስከ በጊዜ ተሳቱ ሰዓት አማስተዩከ በሕያዘ ምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከሱ መቃብራት እስከ መላከ ሲኦል ፈርሃ ወደንገጸ ጾሙ ተዘከረነ እግዚኦ በመስቀልከ መድኅን በከመ ተዘከርኮ ለፈያታዊ ዜማ መድኃኔ ዓለም ኖላዊ ቀበኒ ከመ ብንታይን ለብእሲ ሕሙም ወለብእሲ ሕዙን አዘዘኒ እግዚኦ በውዳሴ ከወይን ኦ ዘአጸሩ ሕማመ ዚአነዮ በተቀን ወተእድ ወእግር በቀራንዮ ገዳም ወልደ ባሕርዩ ለአብ መድኃኔዓለም ማረነኒ እግዚኦ በዘዚአየ
ሕማመ ሥጋ ጽኑ ወሞት ዳግም ምንዘ ይዜኑ ዜና ሞትከ ዘነጸረ በዓይኑ ወዘሰምዐ በእዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ በመልከ ጼዴቅ ወበላዕሁ መንፈሰ ቅዱስ ዘጸውዐ ስምከ ወዘገብረ ተዝካረከ በዕለተ ፍዳ በዕለተ ፍዳ ኢይኩን ብከ መድኃኔ ዓለም ክርስቶስ እምቅድመ ዓለም ነበርከ አግብርቲከ ዘተሞቁ ተሞቂአከ ፈጣሪ ወበሞትከ ሙታን አንሳይከ ለህጡአ ምግባር ገብርክ ዘርቶ ሃይማኖቱ ዘምስለ ቅዱሳን ይኩን ማኅደረ ቤቱ መድኃኔ ዓለም ክርስቶስ አድኅነኒ ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃንስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰአር ስብሐት ለከ ኢየሱስ ቃለ አብ ቅዱስ ጌታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻሞ ቀድሰና ንጹሕ ኢኻሞ አንጽሐና ማሕሌትና መዝሙርና ጸሎትና ዕጣንና መስዋዕትና ኩሉ ድማ ኣብ ቅድሚኻ ቅቡልን ስሙሩን ግበረልና ኣብ ሰማያት ትነብር ኣቦና አእላፍከነ ማእከለ እሳት ወማይ አውፅከነ ውስተ ዕረፍት አበዊ ቤተከ ምስለ ማበዊ አእላፍከነ ማእከለ እሳት ወማይ አውፅከነ
ውስተ እበውእቤትከ ምስለ መባእየ አይለፍከ ማእከለ እሳት ወማይ አውፃእከነ ውስተ ዕረፍት እበውእቤትከ ምስለ ማእከለ እሳት ወማይ አውፅእከነ ውስተ ዕረፍተ እበውእቤትከ ምስለ መባእየ አይለፍከ ማእከለ እሳት ወማይ አውፃእከነ ውስተ እበውእቤትከ ምስለ መባእየ አይለፍከ ማእከለ እሳት ወማይ አውፃእከነ ውስተ ዕረፍት እበውእቤትከ ምስለ መባእየ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ
ክርስቶስ ስብሐት ክርስቶስ ኩሉ ጊዜ ኩሉ ጊዜ ድማ ቅርበለኒ ማሌትና ማሌት መላእክትም ተቀበልካ ተቀበለኒ ወይታናን ኣምላኽናን መድሓናን ኢየሱስ ክርስቶስ ዝዕለት እዚ ዋጋና ዝኸፈልካሉ ኣብ መስቀል ተበጀኻልና ንሕና ሓራ ክንወፅእ ንስኻ ዝሞትካልና መዓልቲ እሞ ንዑ እናዘከርና ኣብ ቤትካ ተረኺብና ኣለና እማ ኣምላኽና ኣብታ ሰማያዊትን ዘለዓለማዊትን ቤትካ ድማ ንኹልና ክፍሊ ክህልወና ንስኻ ሓግዘና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፅዕነንዓልና ኣብ ፀበባን ዘለዉ ድማ መሰረ ፍጠረሉን በረኸት ኣዴና ቅድስቲ ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ባርካ ኣብ ሰማይ ከምኡ ዕለት መግብና ንሃበና ንሕና ዝወለሉና በደለን ከም ተሓደና በደልና ነብሳና ይገለና ካፎአና ካለፎ አምነና በልስን ኃይልን ክብርን ዘላለም አይከብርም ወዝቴና ነብስ ገብር መላስ ሰማታ ሰላም ከሎ በናይ ትዲ በእግዚአብሔር ተባረከ ይታሰራ አዲሳየ ተባረከ ተሳየ ካፋንስ ተባረከ ለከርሱ ምቲ ባገሶብዮ እግዚአብሔር ምስታተኛ እግዚአብሔር ደስታዮ አቲያትና ሰሪያና ወቅቱድ ኢየሱስ ክርስቶስ መጣና ሐዋርያት ለምንልና ነአ ወንጌል መንግሥት መንግሥቶ ጽድቆት አውፌን አውፌ ኮኮ የዲያቆ መንግሥተ ሰማያት ቀሪባ አላሙ ምኑትንሱ አውለጀችር የሶጎይታ ከወንጌል ሉቃስ ወደ መዝሙሩን ሐዋርያን ዝንገል ቃል ባረኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑይኹን ወንጌል ሉቃስ ምዕራፍ 10 ካብ ቁጥሪ 9 ክሳብ 19 ነቶም ህዝቢ ከዓ እዚ ምስላ እዚ ክነግሮም ጀመረ ሓደ ሰብኣይ ኣታኽልቲ ወይኒ ተኸለ ንዓየይቲ ብመገስ ሂብዎም ከዓ ነዊሕ ክድንቢ ናብ ካልእ ሃገር ከደግዚኡ ምስ በፅሐ ካብቲ ኣታኽልቲ ወይኒ ፍረ ክህብዎ ደልዩ ንባርያኡ ናብቶም ዓየይቲ ለኣኾ እቶም ዓየይቲ ግና ወቂዖም ጥራይ ኢዱ ሰደድዎ ካልኣይ ባርያ ድማ ለኣኸ ንዑ እውን ወቂዖም ኣዋሪዶም ጥራይ ኢዱ ሰደድዎ መሊሱ ከዓ ሳልሳይ ለኣኸ ንዑ ድማ ኣቁሲሎም ንወፃኢ ሰብሕዎ እቲ ዋና ኣታኽልቲ ወይኒ ድማ እንታይ ደኣ ክገብር እየ ነዚ ዘፍቅሮ ወደይ ደኣ ክሰድድ ንዑ ሲሓፍርዎ ግዲ ይኾኑ በለ እቶም ዓየይቲ ግና ምስ ረኣይዎ ንሓድሕዶም እዚ እቲ ወራሲ
እዩ እትርስቱ ንዓና ምእንቲ ክኸውንሲ ንዕንቕተሎ ኢሎም ተማኽሩ ካብቲ ኣታኽልቲ ወይኒ ናብ ወፃኢ ኣውፅኦም ቀተልዎ እቲ ዋና ኣታኽልቲ ወይኒ ኸ እንታይ ኮኑ ክገብሮም እዩ መጺኡ ነቶም ዓየይቲ ከጥፍእ እቲ ኣታኽልቲ ወይኒ እውን ንኻልኦት ክህቦም እዩ እዚ ምስ ሰምዑ ኣይግበሮ በሉ ንሱ ግና ጠሚትዎም እቲ ነደቕቲ ዝነዓቕዎ እምኒ ንሱ ርስ መኣዘን ኮነ ዝብል ጽሑፍ ዶ እንታይ እዩ ኣብቲ እምኒ እቲ ዝወደቐ ዘበለ ክስበር እቲ እምኒ ዝወደቆ ድማ ክጭፍለቕ እዩ በለ ሊቃውንቲ ካህናትን ጸሓፍትን ከዓ ነዛ ምስላ እዚኣ ብዛዕባኦም ከም ተዛረባ ስለ ዝፈለጡ በታ ሰዓት እቲኣ ክሕዝዎ ደለዩ ግናኸ ነቶም ህዝቢ ፈርሑ ካብ ኦዴሰን ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል ጽጌ አሰርአየ በውስተ ምድርነ ጊዜ ገሚድ በጽሐ አውያን ጸገዩ ወሮማን ፈረዩ ናርዶስ ወሃበ መዓዛሁ መስቀልከ እግዚኦ ተሰብሐ ጽጌ አስተርአየ በውስተ ምድርነ ጊዜ ገሚድ በጽሐ አውያን ጸገዩ ወሮማን ፈረዩ ናርዶስ ወሃበ መዓዛሁ መስቀልከ እግዚኦ ተሰብሐ ሃሌሉያ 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 እስመ ውእቱ እስመ ውእቱ ክብሮሙ ለቅዱሳን ክብሮሙ ለቅዱሳን መድኃኒቶሙ ለጻድቃን መድኃኒቶሙ ለጻድቃን አሰርገዋ ለምድር አሰርገዋ ለምድር በጽጌ ሮማን በጽጌ ሮማን ስብሐተ ዋህድ ዘምስለ ምህረት ስብሐተ ዋህድ ዘምስለ ምህረት ምህረት በመስቀሉ ወበቃሉ በመስቀሉ ወበቃሉ አእበ ዮሙ ለአበዊነ አእበ ዮሙ ለአበዊነ ሃሌሉያ እስመ ውእቱ
ዘርገዋ ዓለም አሰርገዋ ስብሃተ ወአህድ ዘምስለ ምህረት ስብሃተ ህድ ዘምስለ በመስቀሉ ቃሉ በመስቀሉ ቃሉ አይበዮሙ
በመስቀሉ ሮማን ስብሐተ ዘምስለ በመስቀል ወበቃሉ አእበ ዮሙ ለአበዊነ በመስቀሉ ወበቃሉ አእበ ዮሙ በመስቀሉ ወበቃሉ አእበ ዮሙ ለአበዊነ በመስቀሉ ወበቃሉ በመስቀሉ
በመስቀሉ
አሰርገዋ ለምድር በጽጌ ሮማን ስብሐተ ዋሕድ ዘምስለ ምሕረት በመስቀሉ ወበቃሉ አየበዮሙ ለአበዊነ እስመ ውእቱ ክብሮሙ ለቅዱሳን መድኃኒቶሙ ለጻድቃን አሰርገዋ ለምድር በጽጌ ሮማን ስብሐተ ዋሕድ ዘምስለ ምሕረት በመስቀሉ ወበቃሉ አየበዮሙ ለአበዊነ ጽጌ አስተርአየ በውስተ ምድርነ ጊዜ ገሚድ በፀሐያውያን ጸገዮ ወሮማን ፈረዮ ናርዶስ ወሃበ መዓዛሁ መስቀልከ እግዚኦ ተሰብሐ ሃሌሉያ ተመየጤ ተመየጤ ሰላመ ሰጣዊት ወነራይ ብቻ ሰላመ ወንርአይ ብቻ ሰላም ምንተኑ
በእንተ ሰላም መሰጣዊት እንተ ትሄው ጽምሩ እንተ ትየ መድበለ ማህበር ከመመድበለ ማህበር ወረታቲሃ ዘበስን ሆረታቲሃ ዘበስን ለወለታ ሚና ለወለተ አሚናዳብ ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መጓሰ መስቀል ወሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ያሉ ማእከለ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እንደ ትንሣኤው ሙታንም ቅድመ ዕርገቱ ሰማይ ሳይል ወምረቱ ያሉ ምስለ ኩነት በክርስቲያን ወምስለ ነፍሳት አግብርቲከ ወአእማቲከ ለዓለመ ዓለም
ተጠምቀ ወተሰቅለ ዲበ ዕፀ መስቀል ተሳለነ ቅዱስ كابابن تولد كان مسكنا كلنا قدسان نزعرفنا يبوت غاليها نسخاب زي قار مسكنا عروسوريات ملاك تنت مسكنيها بيزاي تبتر كان واد تبتر كان سون قدس زي تمرمريها مسكنا خاصور بام لغر كان ممري خاص زي تفبرا ما تسفغنا نعم مسكنا كبرن قدسنا نقرب لنا عقويتا احنا برات كان مسكنا نوفلنا بقى اخا يمسكن الله صلوا نسان تقبلوا الدعاء نحن مسكنا لنا قدام بقرنا يبقى نزم نسوعك نحن نقول زخونا تكاسك زاب كان نسخاء أو نقول زي بلو نساب وساتين كن زي بلا شاب سلو نترم بفصم لبزعم نخاتم ملاك تغمسكنا زفتون علم كي تفترز نبر زي تفعلا ونبريخا نسخاء نعبا زنبر مزقب سلمت أرحكا بفقار أبو خبرا خلنا كم أمصل ما تبرانا بسخنا كم مطالين كيف تبكنا كبار الناس حرام تخنا بمسكل كنا بسمات الله أبو عرب كنا وانجيل مرح خنا بنبيات الناس كنا أو أملاك على غيرات عرب كنا سلزو قيتان إحنا برد كنا أخنا أملاكنا بندس زي ما قرات كل ساعة كنا مسكين برانا بنا حزبونا أخاي ودس الله سالسا كذي كابنا نقرب لنا كل فترة دماء عدم منفس فرحتني مسكنك الله وكل نفس ورا وكل نفس تركم باغتني عمنا برم نفس سوما سما ولا كان زدها كابتها تودي وزغن كان نسخا كان تنزل لم تسوم دحنت له توجي مجيج كان كان نسخا نتوام بارك إنه قتده نتوام دربدا زلقا تقعد تهون تمام تما صرت له خمسة تنبر كما صرت مزفتها كان مسخين نزبخين
زان زنا زمنتهم سأمور ما بنسكر زوجهم نتهم توكلنا كل معات كابانا زملس نزرق النسخة قويتان بيتنا ورياتنا هبون إذا مسكون خانا أغانو دسنا مسكن كان لنا أما دريوت من تغن عربا آمينا فقال كاننا قبرنا بتزاد كاكم من ملالس قبرنا أقويتان كلنا عشتنا عبيتنا من محضر النزب من قاسان ومقاسيان بمرات كحلو وقويتانا أملغنا برغمان كسنات كائمو كاكر معالم مسكانا أبن والدين من فسك دسني قبا لما كل ساعة نولد ولدن زي ودان زي العالم عالم يا لعالم مثل كل مثل كابتن تجمر انتبر برهان عالم زبط رأيونا في وزمر رزي حلف عقوزت كما كبسال ما زوت أغنى زير كبران كاسك خانا نتنبا خانا أمن كما سرتفت غاب من نتكلل كنا كل ساعة كبرت زيره مساعتهم زنبر نتا بمران بمرعادن نتلمنا نفس زيتنا كل محاسا كل تفلت كن محلنا غازمر مركي لما نازل لنا فريت فقريبنا بزي مترد آركن سؤالنا سمعنا زي مرمر بران بسرا والسماياتي نايتم حجروم زنبلك أنا ملاكت مسكانا مالي السماعي وقويتان لمنا كلنا سمعنا أخان مسكنين أخان ودسنا أخان بارغنا لنا ما قاد ما كنت أنا بمنا زي قرص كالها بنا وقويتان احنا برد كان مسكنا كلنا لم تعمات من سيف أمام تحت محوين سمامات وصون كيا نموزل فون سلمات كاسقايو بران زفتر زي عرب صحي زي تفراتي كل سعبل القدسان زبر صحي بون دفتام كل سلمات عالم زفتر شابن من حان تولد كان كل تقلص كان نفس مدس كان سلاح نقول لما ببزل يقدم كحلقان ملعت زفتر كان
أبا كل كيس عالم من تفتر كان سخافة كابتن تتوبنا عمران كبابنا بز عالم تلاقى زلا ويزي برسن زي مرمرين زي رأمن فسينا زب سركان سخا مسكنيها سنكاون مسنكري أوبيتا من تزي إحنا ورد كان ود سكالونا كبسم مرات تكون نتوم بعغاز عم نكون علنا زاب كان سراغان كل حال سلام من فسكن رجع زاب كان زي فتاكم فتر ما مساب بقى فكر قبل كان أما أخذنا قدم عركان أو قويتا نتوم جم من خاصم أيام أو قويتا إزام إن لمن كونا نكسر بزيغ ساب لعل سلاين العود هبنا كم تلاكن على زي قارس على هبنا أو زلان مقسمة مبلة أنا نزل زمات كاتقبل وحتى أذن رسولت كان سن عايش على نتفاعات من السبت ما صرت نطلع أدهن أو بيتنا أملاكنا بروح من قسنات كائنون كلنا تساقعنا اسم لك اجزئو أملاكنا من قست أرحيك بنات كائم رزغل كان نسخان تنتفاتو فينيت سمس كلو دغاد عن كايو بزي تفك حدث كايو تزاد كارما ستتات فينيت التفر لغايو بما تودخان توجه غايو بيتا من تزن حنا برد كان مسكنا كارلونا نسيب كل ساعة مسكون خا كويتا زاغاسي باكوديت مالد كل ساعة مسكون خانا يكون مسكانا يقدم سقات نورنات كغلنات كمغرن نات طبنات كم صانزلا كاي عالم كاي تفطر مسخالو زغنه هو اتبار سبن من حمس قال تقل سقال كاورتا ديا حرازو صانا ودغام فوركان كويتانا يسوع كريستوس سلازا كويتانا حنا برات كان ود سكالونا نو يدس مثال ساجزي وداسين قبل كلنا نفس تعذري نجنق من فشل زي بلنا تم تصدق قبل مزرد من تم ربك حتى توحي تم سقي من أنت ميا زحلين قبعد وكلهم حركة منن نصار كان زمسكر لهم نصان ما دري أم بسرك نسوق وسماي ما بلاد كذا نزل تمازل لنا تمرز كان أمنته قبعة من فسنا بتقانا حيلهم كتكون تغلب تكريسيان كنا مرازة وقويتاك عرفنا كل سنة خلنا ودسنا بوام سات من قصة باتنا نفلت علينا باقام بفور ودغام كويتانا يسم بمسكان أنتنا عطن ذلك نزل عالم عالم زغتو لك سبحان
ለዓለመ ለወልድ ፈወሰነ እምፅነ ለመንፈስ ቅዱስ ለዛወፀነ እማርያም አሜን። መላእክተ ሰማይ ኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረበሃለ አምላክ ረበለልና ወዲ ሰብ መወዳቱን ተጸበቀ መወዳታ ኩልና ጸበቀልና ማህሌትና መዝሙርና ዕጣንና መስዋዕትና ጸሎትና ኩሉ ድማ ስኻ ትሪኦ ስኻ ትቕበሎ ኣብ ቅድሚኻ ድማ ሕሩዮን ስሙርን ግበረልና ንዓኻ ንኽብሪ ንዓና ድማ ገጽካ መርኣይ ግበረልና በረኸት ኣዴና ቅድስት ድንግል ማርያም ክፈለና ከምቲ በዚ ዕለት እዚ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ኣምላኽና ተዘከረና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሓኒ ዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተዝበል መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ኻብ እንስቲ ብረኽቲ ኢኺ ፍረ ኸርሥኹም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ ኦ ፈሲሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ተሳልከ እግዚኦ ምድረከ ሃሌሉያ ሳይል ወርትዕ ተራከባ ጽድቅ ወሰላም ተሳማ ከመ በለስባቴሁ ያርኅ ወከረምተ ይገብር ምህረተ ገባሬ ሳይል ይፌኑ ሳይሎ ተሳሃልከ እግዚኦ ሳይል ወርድ ተራከባ ጽድቅ ሰላም ተ
ስብሐቲሁ ክረምተ ምሕረተ ገባርየሳ ይፌኖ ሳህሎ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማእከልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። ማሕሌትና መዝሙርና ጸሎትና ኩሉ ድማ አምላኽና ተቐበለልና። ትሕጂ ነርጎ መስዋዕቲ ድማ ስኻ ትሪኦ ስኻ ትቕበሎ ግበረልና። ኣብ ሰማያት ትነብር ኣቦና ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ብዘቕርብሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ
كما كانت زي تتنقى زوجوا حبيرك خيت وس أوش بيت كريستيان كون كاد أنا تخان تيمبلو نتم أنت غاز لمن سريات من تي كلهم حطان أملاقهم كنا حسين لهم زلمنا نسمع أتاسب سريت حطيات كارت قبل أنت لا تدري لهم كاس سلام أنتاي كبيت كريستيان توس سلام أنتاي كغالب أنت غادني نمحرز زلمن إسغاب محتم سماوي مرعو كريستوس حتون كنا سغاد أسلام أنتاي كنت هونكا بتجزيتي قاب هاجرنا بهاجر بالبخات تزور بعد بيت كريستيان دقة توسعك أيام بعدي أما خلاص لزي ركب نسخان زل عالم نبقى من تغيت عدو أبدقيات عطول كأيام مرعويا أبزو مسأل جزية حسيتون مرعويا مع صوت غفتلو تمقبون بعد قناعي توابن كابو أي تعمنيو أبزي غب كابو سقاق بالله فتسمى بقروز سو مرعو زرائي من الله وديك زيابي رابز عالم زي حدش قبر قبره عالم كابز فتر كاكم بزكاو قوم زقبره لبون أبزي مرعو كابو كبالعون بو زأمن كسعز العالم هي وكوين غنبرن أبكر محاوريات قدس قان كبر دومن سرعه أمرعو مبلع المستن زغانا دما بعلو يسوس كرساسيو قدس قان كبر دومن كسعز العالم نسرت حاتيات بو يوان كن كون ذهبنا أملاخنا بروخيو نعو كسعز العالم عالم مسقانا يكون نين السحات علوت وقويتا كل عالم زحسكا زيابير أبقس نفسنان سقانان منفسنان تفوس نسخايخا بأفعالو الدخاب قويتانان أملاخنان مدحنان يسكر سوس نبنا بيتروس نسخاخا وحيخا أبرزعو زيان بيت كريستياني كان سايه نسأل أبدقتات كتفوان كنا وصوانا يقولون يوم مفتح مكسا سماياتنا عراك وكايه أمدر زاسر كايب سماي تأسرك خونيو أمدر فتح غاد ما سماي تفتحك خوني بالكان سخاخا صوتنا نسم باردكا كلهم بسمان بقال منفس قدس تفتحوا الناس عدوصون يخونو حتى انبرا لنيام زخونكو بعيب قال باري خون فتاتن بزي فتاتن تودو لأقويتانا زي ما قلقلتها أبتاتين أديتاتين حواتين حتين أتنيخ علو ومن تم حسنا من خموخا حتياتين يام بدلنيان زخونكو نعين تحط باري خافت عني باب سدس قدس آبو لمنفس قدس تفتحوا الناس عدوصون يخونو حتى انبرا لنيام زخونكو بعيب قال باري خون تفتح يخونو ومحاريب بعلو زمحرات مفكر سبزخون كازيابير أملاخنا نعلم حتيات الترحق نيسوبتنا نسمبارت كان سحوم تقبل نيزل عالم يوت برهان كونا برهلهم وقويتا كل حتيات من حدق اللهم نسخالوا مفكر سبيغمو وزيابير أملاخنا بعلو زمحرات معد كاز رحقه محرات كاز بز حس عدقنا عين واريق حتيات يشري اللي نقولهم سوبتنا نسمبارت كون كبر اللي نكمر من أدحنهم وقويتا بنزاربون بنسرحهم بنحسبون كلنا عاقان تبدلنا كحدا قلنا سريلنا أنا حسيلنا يقرب لنا إجابي رملخنا إسغال وامف قرصة بغم وقويتا تفتحنا الناس أزبوص أنا نقبرنا نقول زغام فتحيهم حتى أتنيان زغام كون عين أقل قالي خام فتحني وقويتا آئرف نفس أبونا أنتونيوس وقويتا نبزعان باباساتنا أبا مكاريسنا باشنا دان ذكرهم أملاخنا نبزع عمتات النوح زمنات بصدق مسلام حلولنا وقويتا نقول لهم راحة سبا سلطان بصدق مسلام حلوهم وقويتا نليك أنا باباساتن إبسكوباساتن أساوسن دياقوناتن أنا قنسيسن أنببتن مزمران عندنا قدن منكوساتن ردا أنت أوارن نزيب زغتماتن سوقتناتن أرقوتن نساناتن أبزا قدس ويتا كريستيان كاقويمة مزلوه زغان كلهم ذكر بمنات كرسوساتنا عيب أقويتا بقونا عيمانات فنيعم نزمت بوتاتنا نديتاتنا حواتنا نحطنا نذكر نفسهم مش أبراهام نساكني أقوبنا نبر وقويتا نعناهم كاب كل بدلين مرقمين كاب قحداتن كاب حاسيغا من محلين مقازنا دحننا بقحداتن برخصاتن مسكحاتن لوات حيمانة من مسعر ماويان كام مسنبارا دحننا وقويتا طبابن حيلين لبن مسو علن أي مران هابنا كل ساعة كاب زفاتاتنا كل قبر سيطان كاب حجر سعند العالم فسمنا كمن الحق برنا وقويتا فقر كان دلت كان كل ساعة كم فسمها بالناس مناون مش كلهم كل ساعة سمايتاتنا مقس سماء أما صحفي وصحفلنا بقويتنا إياس كرسوس مسؤول مسمن فس كل سن مسجانان سلطان بوزر لك لو من كل ساعة نزال عالم عالم أمين
እሴ ብጸጋከ ኦ ወልድ ዋሕድ መዓልተ ወሌሊተ መዓልተ ወሌሊተ ንፌኑ አድወዚት በእንተ ፍቅረ እሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያት ከመ ገብር ተትሕተ ወተአንገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘይብል ወይልየ ውተጀርሶ ከመ ነደ እሳት ወእየ ቀነውን ይቤ እደውየ ወእድየርየ ወለድኩ ኩሎ አጽምትየ ከመ ሰራቂወ እፈያት ጸፍኡኒ መልታሕተየ ፀሐይ የጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ይራዩ ዕርቃኖን ለዘአልበሶሙ ብርሃነ ግብረ ድንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በአድለ ሲና ሰደል ወዲህ ይበጽ በምክረ ቀያፋ ዋና አርባዓ መዓልተ ወአርባዓ ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደይዎ እቺተ ጣኔ ወዝገብረን ላዕለ ዕብራዊ ሐሳረ ባቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተአየረ ማኅበራነ አይሁድ ተመድበሉ ለሰንድ ለአምላክ የተማሃሉ ክቡረ ንጉሠ ሰቀሎ ደሙላ አሌነ ወላለ ውሉድነ ይቤሉ አንስተ ገሊላ ኩሎን አዋልድያ ለጽዮን አስሮቀዋሁ ለመድኅንን ከመ እንጢጥ እንዘ ይሴጽር አገጾን ከመ አንበሳ ተንሣእከ እምክቡድ ንዋየ
ከመደብር ተዝትረ ይታፈርወ ይሰሩን ኩሎሙ ጸላትከ ስብሐት ለከ ሰዲድ ለአውከ እበይ ለመንፈስከ ወምሕረተ ፈኑለ ሕዝብከ ለዓለመ ዓለም ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ንዋየ ሰማይ ተወከብ ጸሎተነ ማረነ እግዚኦ ወተስአለ بسم آبن والدن منفس قدسن حد أملاك منفس قدس بأغاب سمايا سمايات وردون از مسوات زد صلالان زقدس اللان زعل زياغ ندي تفرحيا ذا سعد زياغ ندي تسمميا سلام إجابيهر مساين مسكلكم من تقولوا بسمنا بفراتن قمون صليون ስርጉት አረፋትያ ወስንት በእንኳ ባዝዮን እምነበሃ ቅድስት ቤተ ክርስቲያን መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ወይተመከም ቁርባን ይሰደድም ቤተ ክርስቲያን እስማማሰነ እግዚአብሔር ዋስተከረኩመ ንጉሥ ሰማያዊ ሥጋ ወመንፈስ ከመ መዝማሮን ሐዋርያት ዘባልሲስ አንቲ ውእቱ መሰወር እንተ ውስቴታ መናህቡ ህብስት ዘወረደ ሰማያት ወሃቢ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻ ንዘቕረቡን ምእንቶም ዘምፅን ንዘክር ንኩሎም
ኣብ ሰማያት ዘሎ ዓስባ መሃቦም ብዝበለጸ ድማ ብዝበለጸ ድማ በዛ ዕለዚኣ ናባኻ ንዘምፅኣልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጎድን ዝኾነ ናይ ባረትካ እማኦም ተቐበል ኣባይቶም ካብ ኩሉ ሰናያትካ ምላክ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግሥትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጐይታ ገጽካ ደለኹ ናትካ ገጽ ዘለኹሞ ገጽካ ባይትም ደስወጢኻ ድማ ካብ ባርያኻ ኣይትፈለ ረዳ ኩነኒ ኣይትግደፈኒ ኣምላኸይ መድሓንየን ኢኻ እሞ ሸለላ ኣይትበለኒ ኣውሎጆ ጁርዮስ ኢየሱስ ክርስቶስ ወዲ ያው እግዚኣብሔር ኣግዮስ ማንተስ ባልማሞጦን ኣላቲኖኒ ኣሜን ክርስቶስ ኣምላኽና ዝህብስ እዚ ንስረት ሓጢኣት ዝኻ ኸውን ብሓቂ ቤማን ክዓተብ ኢድካ እውን ባረኽ ብሓይልኻ ቅድስ መንፈስካ ኣጽንዕ እዚ ህብስ እዚ ንስረት ሓጢኣት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቕዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብ ተቐበልካ ንኣብርሃም ንኖህ እውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣውደቕረና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢኣቱ ይኹን በዛ ዓለም እዝን ብዝመፅን ሰና ወጋፍ ደዮ ሎምን ኩሉ ሰዓ ንዘለዓለም ዓለም እግዚአብሔር ጉሳዩ ዝጎለኒ የለን ኣብ ልሙሻ ይውለኒ ናብ ዘርፈሉ ማእምራሃኒ ንሱ ንፍሰይ ይድሃ ምንቱ ስሙ ኢሉ በመንገዲ ጽድቂ እምራኒ በትርሃን ምርኩስ ቃኒ ጽናን እዩ ውርባ ደነሞቶ ኳ እንትከድኩ ንስኻ ምሳኻ ሞ ክፉ ኣይፍረንየ ንሱ ንፍሰይ ይድሃ ምስሉ ጾለ ኢሉል ይጀርበብ ኣሎ ባኪሳለን ምረትን ምክሉስ ቅድመ አቤት እግዚአብሔር አቤት እግዚአብሔር ካንዛለም ከነቢሬ ሃሌሉያ ምስጋናና አብ ነው ወልድ መንፈስ ቅዱስ ለምን ኩሉ ሳንዛለም ዓለም አሜን አሜን ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃናና ገሊላ ምፀውዑኻ ናብ መርዓ ዝኸድካሞ ዝባረርካሎም ነቲ ማይ እውን ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሳዕ ንህይወት ነፍስናን ስጋናን ዕሩጉን ፈውስን ኩሉ ሳዕ ንህይወት ስጋናን ነፍስናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኩን መወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስረት ሓጢኣትን ንልቦናን ንፈውስን ንምክሪ መንፈስ ቅዱስ እውን ይኹን ሎምን ኩሉ ሰዓ ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሑን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓ ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግና በደልና ምሳና እንደገና ካብቶም ናንበራ ፈተና ይትንተወና መንግሥትን ሓይልን ክብርን ዘለዓለም ወልዘት የማርያም ናይ ቅዱስ ገብርኤል ሰላምታ ሰላም ሕድና ከድንግል
ከአንስ ብርክቲኺ በከርሱም ኦም ተጸጋ እግዚአብሔር ምሳኽሪ ኦ ፍስቲ ደስ በልኪ ኃጢአትና ሰሪና ፍትወድቅ ኢየሱስ ክርስቶስ ምንታና ምህረት ለመናኒ ቀሲስ ወድስ ጸሎትካ ዘክረኒ እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብርጎጽ ይቀበለልካ ኦ ጎይታ ከተድሕነኒ ስመር ንበል ሰለስተ ጊዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር እንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም።
ሰናይ ነገር ንዝገበረልና ይቅረብሃሊ እግዚአብሔር አቡን ጎይተናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናኒ ሓሊውናን ኣቕሪብናን ተቐቢልናኒ ተማቕበናን ኣፅዕና ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክህልወና እዚአ ኩሉ እግዚአብሔር አምላክነ أبون قيسنا أملكنا مدحنا يسوع كريستوس لعل كل جبرن من تقول جبرن أو يشتغل جبرن نمسكنا كنا سلسة وركنا زردا خنا زحل خنا نبغاون سلسة غرب كنا تقبل كنا سلسة عوب كنا زتنا خنا سعادة سعادة يوم سلسة صح خنا نمسكنا كلنا يسوع استبقي كما يمهرنا እግዚአብሔር ወይስሐል ኃይልነ በእንተ ዝንቱ ንስእለከ كم محرت كون دللنا نزغد السلزيان كل زمن وثنا نغاب فراب بفصم سلامكم بسمابنا كل أناتن كل مكران حبون قورن زغنا كل قبر سيطان مغرغف عصبات من لعل سلان وقويتا كبارح كب كله وزب خاون عرح كب رياض قدوس وتازون عرح زتعمن زعيشن عززلنا تمنون من كربيتين كل حالي سلان كنرقص سلطان ذهب كنا نسخا خمها كل قفاد حننا
ባላሃና እምበርና ፈተና ይተትወና ሓደ ወድኻ ወይታናን ኣምላኽናን መድሓናን ኢየሱስ ክርስቶስ ምን ትፍቅር ሰብ ኢሉ ዝገበሮ ምሕረትን ይቕረታን ምስኻ ማዕረ መሐዎም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ተንስ ንልምን ኣሎና ልዕሉ ኩሉ ብዝኾነት ሓንቲ ቅድስት ቤተ ክርስቲያን እንትተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሑን ውሕድን ሕቡን ክብርን ዘቕርቡ ክቦ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ጸሎት ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ናይ ኣብ ንጹህ ናይ ኣብ ቃል ናይ መሕወም መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ወተ ብሲ ንስኻኻ ምእንቲ ድኽነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣብ ቀዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን እንምሕፀና ኣለና ኦ መፍቀር ሰብ ኣብ ናትካ መንፈሳዊ ታቦት ዘንበርናዮ ናብ ዝህበስ እዝን ናብ ዝፅዋዕ እዝን ገጽካ ርኢ ነዚ ህበስ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም እውን ኣንፀሃዮም ነዚ ህበስ እዚ ንፁህ ስጋኻ ከምኡ ለውጦ ኣብዚ ፅዋዕ ዘተኸደ ወይ ንክብር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ፀሓሊ ዝንቢርና ኣለና እሞ ንእዳቦ ምስጋኻ ከም ዝገነዙ ከም ኣዳዎ ሴፎን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሞ ሎምን ኩሉ ሰዓት ንዘለዓለም ዓለም
ዛቡን ሐዋርያት ያንብር በሰውስ ልቡ ቂመ ወበቀለ ወቀናንተ ወጻላሊ ብፁ ወይ ላሊ ምኑሂ ሰግዶ ለእግዚአብሔር በፍርሃት ኢየሱስ ክርስቶስ ናይ እግዚአብሔር አብካን መሕወይትን መድኃኒትን ዝኾነት መከራ መስቀልካ ካባናን ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዘሕለልካሎም መንፈስ ቅዱስ ተቐበሎም ዝሓደክምሎም ኃጢአቶም ክሕደገሎም እዩ ዘይሓደክምሎም ግን ኃጢአቶም ኣይክሕደገሎም እዩ ዝበልካዮም ሕጂ ናብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሮም ንጹሓን ኣገልገልትኻ ኣብዚ ዓለም እዚ ኃጢአት ከሰስርዩን ኩሉ ማዕሰርቲ ዓመፃን ክፋትዎም ክኣስሩን ወጎይታ ንስኻ ስልጣን ክነቲብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካን ልምን እንደልና ኣለና ምተዘንባረትካ ሰብቱና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰዊእኻ ርእሶም ኣድኖም ዘለዉ ኩሎም ምእመናን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰር ኃጢአትና ቁረፀልና ጎይታ ፈሊጥና ኣብ ድፍረት ከይፈለጥና ብስብተት ብተንኮል ኮነ ብፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምሳእ እንተበደልና ካብ ናይ ሸብድኻ ትፈልጥ ኢኻ ወለዋህ መቆርሰብ ጎይታ ኩሉ ፍጥረት ንኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ህዝብኻ ንፍትሓዮም ፍርሃት ስምካ ምልኣና ቅዱስ በዓልካ ፍፃም ኣፅናዓና ወለዋ ጎይትና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኣኻ ነቕርብ ኣለና ሰማያን ብዝኾነ የራብኻን ምሳኻ ማዕረ መሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በእንተ ቅድሳት ሰላማዊ ሰላም ናስትብቁ ከመ እግዚአብሔር ያስተሰላመ ብሳለ እዚያሁ አሜን። ችራይ ላይሶ ንግዚኦ ተሳሃለን በእንተ ሃይማኖነ ናስትብቁ ከመ እግዚአብሔር ያበንንትያሁ ሃይማኖቶ በንጹ ነቀብ አሜን። ችራይ ላይሶ ንግዚኦ ተሳሃለን በእንተ ማህበርነ ናስትብቁ ከመ እግዚአብሔር እስከ ፍጽሜነ ብርበተ መንፈስ ቅዱስ ይቀበነ አሜን። ችራይ ላይሶ ንግዚኦ ተሳሃለን በእንተ ትግሰታ ነፍሳ ናስትብቁ ከመ እግዚአብሔር ብኩሉ ምንዳቤ ፍጻሜ ትግዘት ይጸግወነ አሜን። ችራይ ላይሶ ንግዚኦ ተሳሃለን በእንተ ነቢያት ቅዱሳን ናስትብቁ ከመ እግዚአብሔር ምስሌሆሙ ይልቆነ አሜን። ችራይ ላይሶ ንግዚኦ ተሳሃለን በእንተ ሐዋርያት ለአካን ናስትብቁ ከመ እግዚአብሔር ያበነ ናስምር በከመ ምንቱ አስምርዎ በመክፈልቶሙ ይክፈለነ አሜን። ችራይ ላይሶ ንግዚኦ ተሳሃለን በእንተ ቅዱሳን ሰማዕታት ናስትብቁ ከመ እግዚአብሔር ያበነ ንፍጽም ኪያህግዘ አሜን። ችራይ ላይሶ ንግዚኦ ተሳሃለን በእንተ ርእሰ ሊቃን ጳጳሳት አባ አንጦንዮስ ወብፁዕ ሊቀ ጳጳስ አባ መቃርዮስ ወአባ ሲኖዳ ናስትብቁ ከመ እግዚአብሔር ያበነኪያሆሙ ለነዋ መዋል በልቦና የርቱ ቃል ሃይማኖት በንጹህ ልብ ዘንበለ ምውር እስመ ምንቱ ከወማያ ኒሃ ለቤተ ክርስቲያን አሜን። ችራይ ላይሶ ንግዚኦ ተሳሃለን በእንተ ቀሳውስት ናስትብቁ ከመ እግዚአብሔር የስተስዕል እምኔሆሙ መንፈስ ካህናት ጻሕቅ ወፍርሃት ዚአሁ እስከ ፍጼመ ይጸጉ ወጻማሄሞ ይትወከፍ አሜን። ችራይ ላይሶ ንግዚኦ ተሳሃለን በእንተ ዲያቆናት ናስትብቁ ከመ እግዚአብሔር ያቦሙ ምርወፅ ፍጹም የርጹ ወበቅድስና ይቀርቡ ጸማሄሞ ወፈቀሮሙ ይዘከር አሜን። ችራይ ላይሶ ንግዚኦ ተሳሃለን በእንተ ንፍ ዲያቆን ዋናግስቲስ ወመዘምራን ናስትብቁ ከመ እግዚአብሔር ያቦሙ ጻሕቅ ሃይማኖቶሙ ይፈጽሙ አሜን። ችራይ ላይሶ ንግዚኦ ተሳሃለን በእንተ መበልታት ወማየ እስባት ናስትብቁ ከመ እግዚአብሔር የሰምዕ ስልቶን ወፈድፋድ ጸጋ መንፈስ ቅዱስ ይጸግወነ ውስተ አልባቢህን ወይትወክፍ ጽማሄን አሜን። ችራይ ላይሶ ንግዚኦ ተሳሃለን በእንተ ደናግል ናስትብቁ ከመ እግዚአብሔር ያቦሙ አክሊለ
ድንግልና ወይኩሉ ለእግዚአብሔር ወልዱ ወወልድ ወይትወክፍ ጸማህም አሜን። እንጀራ ላይ ሶን እዚሁ ተሳለን በእንተ መስታገሳን አስጥብቁ ከመ እግዚአብሔር ያቦሙ አስቦሙ ብትግዘት እንስኡ አሜን። እንጀራ ላይ ሶን እዚሁ ተሳለን በእንተ ህዝባውያን ወማህምናን አስጥብቁ ከመ እግዚአብሔር ያቦሙ ሃይማኖተ ፍጹም ብንጹ ይቀቡ አሜን። እንጀራ ላይ ሶን እዚሁ ተሳለን በእንተ ንሱ ክርስቲያን አስጥብቁ ከመ እግዚአብሔር ያቦሙ መክፈልተ ሰናይ ወህት ጸብጠ ዳግም ልደት በስርዓት ኃጢአት ወበምህተም ቅድሳን ሥላሴ ይህትመሙ አሜን። እንጀራ ላይ ሶን እዚሁ ተሳለን በእንተ መፍቀሬ እግዚአብሔር ምርሄ ሀገርነን አስጥብቁ ከመ እግዚአብሔር ብዙ ሰላም ይጸጉ በመዋሊሁ አሜን። እንጀራ ላይ ሶን እዚሁ ተሳለን በእንተ መኳንንት ወስልጣናት ናስጥብቁ ከመ እግዚአብሔር ጥበብ ወፍርሃት ዚያሁ የቦሙ አሜን። እንጀራ ላይ ሶን እዚሁ ተሳለን በእንተ ኩሉ ዓለም ናስጥብቁ ከመ እግዚአብሔር ይቀድም ሃላዩ ሃያሃሊ ለለ አሃዱ ጻሕቆ ዘይሴኒ በዘይሴ አሜን። እንጀራ ላይ ሶን እዚሁ ተሳለን በእንተ ይነግዱ በባሕር ወባሕር ናስጥብቁ ከመ እግዚአብሔር በየማነ ሳይል ይምርሁሙ ወያገቦሙ ሀበ ማሕረሆሙ በዳህንና ወበሰላም አሜን። እንጀራ ላይ ሶን እዚሁ ተሳለን በእንተ ርሁብ ወጽማን ናስጥብቁ ከመ እግዚአብሔር ያቦሙ ሲሳዮሙ ዘለለልቱ አሜን። እንጀራ ላይ ሶን እዚሁ ተሳለን በእንተ ህዙናን ወትኩዛን ናስጥብቁ ከመ እግዚአብሔር ይናዘዞሙ ፈጹም አሜን። እንጀራ ላይ ሶን እዚሁ ተሳለን በእንተ ምኩሃን ናስጥብቁ ከመ እግዚአብሔር ይፈትሆሙ እምስሬሆሙ አሜን። እንጀራ ላይ ሶን እዚሁ ተሳለን በእንተ ጽወዋ ናስጥብቁ ከመ እግዚአብሔር ይመጠውሙ በሰላም ውስተ ባሕርሙ አሜን። እንጀራ ላይ ሶን እዚሁ ተሳለን በእንተ ስዱዳን ናስጥብቁ ከመ እግዚአብሔር ያቦሙ ትክስት ምህርት ወሰናይ ወይጸጉ ጽማሄሙ ይፈጽሙ አሜን። እንጀራ ላይ ሶን እዚሁ ተሳለን በእንተ ህሙማን ወድዋያን ናስጥብቁ ከመ እግዚአብሔር ፈጡነ ይፈውሶሙ ወይፈኑ ሳይለ ምሕረት ላዕሌሆሙ አሜን። እንጀራ ላይ ሶን እዚሁ ተሳለን በእንተ ለኖሙ እምቅድስት ቤተ ክርስቲያን አስጥብቁ ከመ እግዚአብሔር ይጸግዎሙ ማካን እረፍት አሜን። እንጀራ ላይ ሶን እዚሁ ተሳለን በእንተ እላበሱ አበዊነ ዋህዊነ ናስጥብቁ ከመ እግዚአብሔር ይትቀያማሙ ናሃየ ወስህተ ያቦሙ እምንቱ አሜን። እንጀራ ላይ ሶን እዚሁ ተሳለን በእንተ ዘናማት ናስጥብቁ ከመ እግዚአብሔር የፈኑ ዘናም ሀበ ዘይትፈቀድ ማካን አሜን። እንጀራ ላይ ሶን እዚሁ ተሳለን በእንተ ማያተ አፍላግ ናስጥብቁ ከመ እግዚአብሔር የምላክያህን እስከ መስፈርተ ማቀም አሜን። እንጀራ ላይ ሶን እዚሁ ተሳለን በእንተ ፍሬ ምድር ናስጥብቁ ከመ እግዚአብሔር ያቦ ፍሬሃ ለምድር ለዘርአ ወለማር መራረ ወለኩልነ እለ በጸሎት ንስእሉን ወናስጥብቁ በመንፈስ ሰላም ይከደንነ ወይጸግወነ ወየብርሃ አየንተ አልባቢነ ንቀርበ ወናሰሎ ለእግዚአብሔር አምላክ ከመ ትስዋ ጸሎተይ ወይትወከፍ አሜን። እንጀራ ላይ ሶን እዚሁ ተሳለን ንእሰ እንዘ በመንፈስ ቅዱስ ከመ ለቢውን ንህቀ በጸጋሁ ወንትመካን በስመ ዚያሁ ወንታነጽ ዲበ መሰረት ነቢያት ወሐዋርያት ንቀርብ ወንሳእሎ ለእግዚአብሔር አምላክነ ከመ ትስጢዋ ጸሎት ወይትወክፍ አሜን። እንጀራ ላይ ሶን እዚሁ ተሳለን ተንሥእ
ጸሎት እግዚኦ
ሰማያዊ ወመንፈስከ ቅዱም እግዚአብሔር አምላኽና ቀደም ቢል ብያ ባርያኻ ኢያሱ ወዲ ነውየ ቀጽረ ኢያሪኮም ዘፍረስካ ከምኡ በኣይ በቓል ባርያኻ ቀጽረ ኃጢአተይን ኃጢአት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚኣ ደው ኢሎም ልተጸጋ ተሓጐሲ ባህበል ክበላ እግዚአብሔር ሳኺዩ ስብየ ካብ ኣንስቲ ብርኽቲ ፍረፈርሶም ናብ ክርስቶስ ወድኺ ለምንልና ኃጢአትና አድገና ስብሃት ወክብሪ ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ጎይታና መድኃኒና ኢየሱስ ክርስቶስ ዘይፈቅሮ ብክልተ መገን ድንግል ማሄደረ መንፈስ ቅዱስ ካብ ዝኾነት ቅድስት ድንግል ማርያም መወላዱ ዘይመን ዝበልሁን ጳውሎስ ከም ዝበሉ ክሳብ እቲ ሓድሽ ምጽአት ቅዱስ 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 እግዚአብሔር ጸባዖት ፍጹምሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ተንስ
ክርስቶስ የፈቅሮን ብክለተ መጋን ወድንግል ማህደረ መንፈስ ቅዱስ ካብ ዝኮነት ቅድስት ድንግል ማርያም ወላዱ ዘይመስን ዝበሉን ጳውሎስ ከም ዝበሉ ክሳ እቲ ሓድሽ መጻት ጎታ ፈልው ይኹን። ሮም ምዕራፍ 5:6 ክሳብ 11 ገና ደኹማት ኩሉና ክርስቶስ በቲ ምዱብ ጊዜ ምንቲ ኃጢአቱን ሞተ። ኣብ ክንዲ ሓደ ጽድቅ ዝመውት ካኣኻ ዝረኸብ ኣይመስልን እንዲ ኣብ ክንዲ እቲ ጽቡቕ ዘገበረሉ ክመውት ዘደፈረሲ ምናልባሽ ኣይምተሳንን ይኸውን። ገናኻ ንሕና ገና ኃጥኣን ኩሉና ክርስቶስ ኣብ ክንዲና ሞይቱ እዩ እሞ ኣምላኽ እታ ኣቦና ዘሎቶ በቅረ ብዚ ይርኢ ኣሎ እምባሕሪ ሓድሽ ብደሙ ዝጽድቅና ካብ ኮናን ካብቲ ክጣኡ ደኣብኡ ክንደይ እዚና ዘየንደህና ጽላእቱ ኩሉና ምስ ኣምላኽ ብሞት ወዲ ታርቀና ካብ ታረቅና ደኣ ብህይወት ክንደይ እዚና ዘየንህድና እዚ ጠርኣይ ገና ኣይኮንን በቲ ብኡ ዓርኪ ዘረኸብና ብጎይታና ብኢየሱስ ክርስቶስ ጌርና በኣምላኽ ንምኻ ኣሎና። ናይ ኣብ በረኸት ናይ ወልድ ፍቅረ ናይ መንፈስ ቅዱስ ሃብቲ ኣብ ቅድስት ጽዮን ኣብ ልልዩ ሃዋርያት ከም ዝወረደ ከምኡ ከዓ ኣብ ልልዩ ኣብ ልዕሊ ኩልኩምን እጽረፍ ይኩን ይወረዱ። ተንስኡ ለጸሎት ሰላም ለኩልክሙ ካብ መልእክቲ ያዕቆብ ሐዋርያውን አገልጋሊውን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚ እዩ። መልእክቲ ያዕቆብ ምዕራፍ 3 ካብ ቁጥሪ 2 ክሳብ 13 ምዕራፍ 2 ካብ 5 ክሳብ 13 ኣቱም ፍቑራት ኣሕዋተይ እስከ ስምዑ ኣምላኽ ነቶም ዘፍቅርዎ ዘተስፈዎም መንግስቲ ምእንቲ ክወርሱ ብእምነት ሃብታማት ምእንቲ ክኾኑ ነቶም ብኣረኣየ የዓለም ድኻታት ዝኾኑ ዶ ኣይሓርዮምን እዩ። ንስኻትኩም ግና ነቲ ድኻ ኣዋረድኩምዎ። እቶም ሃብታማት ዶ ኣይኮኑን ዝገፍዑኹምን ናብ ቤት ፍርዲ ዝስሕብኹምን? ንሳቶም ዶ ኣይኮኑንከ ነቲ ዝተሰሚኹሞ ክቡር ስም ዝጸርፉ ዘለዉ? ነቲ ኣብ ቅዱስ መጽሓፍ ዝርከብ ንብጻይካ ከም ነፍስኻ ኣፍቅር ዝብል ዓብይ ሕጊ እንተ ደኣ ብሓቂ ፈጺምኩምዎ ሰናይ ትገብሩ ኣለኹም። ኣድልዎ እንተገበርኩም ግና ሓጢኣት ትገብሩ ኣለኹም። እቲ ሕጊ ከዓ መፍረስቲ ሕጊ ምዃንኩም ይረትዓኩም ኣሎ። ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተ ዘይዘሙኻ እኳ
ካብ እትቐትልሲ መፍረስ ሕጊ ኢኻ እምበኣር ከምቶም ሓራ ብዘውፅእ ሕጊ ዝፍረዶም ተዛረቡን ግበሩን ከመይ ምሕረት ኣብ ልዕሊ ፍርዲ ስለ እትዕወት እቲ ምሕረት ዘይገበረ ብዘይ ምሕረት ክፍረድ እዩ ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ተረኽቡ ዘተረኽበ ዜና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲኮ ኣማቲከ ለዓለም ዓለም ግብረ ሐዋርያት ምዕራፍ 17 ካብ ፍቕዲ 1 ክሳብ 10 ጳውሎስን ሲላስን በአጶሎንያ አቢሎም ናብ ተሰሎንቄ አተዉ ኣብኣ እውን ቤት ጸሎት ኣይሁድ ነበረት ጳውሎስ ከዓ ከምቲ ልማዱ ናብኣቶም ኣትዩ ሰለስተ ሰንበት ብቅዱሳት መጽሓፍቲ ምስኣቶም ተዘራረበ መሲሕ መከራ ክቕበልን ካብ ሙታት ክትንስእን ከም ዝግብኦ ይገልጸሎምን ይረድኦምን ነበረ إذا أنا ዝሰብከልኩም ዘለኹ ኢየሱስ መሲሕ እዩ ከዓ ይብል ነበረ ካብኣቶም ገሊኦም ኣሚኖም ምስ ጳውሎስን ሲላስን ሓበሩ ኣዝዮም ብዙሓት ካብቶም ንኣምላኽ ዝፈርሑ ግሪኻውያን ሓያሎ ሙርኢያት ኣንስትን ከዓ ከምኡ ገበሩ እቶም ኣይሁድ ከዓ ቀኒኦም ካብቲ ዕዳጋ እኩያት ሰባት ወሰዱ ህዝቢ ኣኪቦም ድማ ነታ ከተማ ኣናዓብዋ ንጳውሎስን ንሲላስን ኣውፅኦም ናብቶም ህዝቢ ምእንቲ ከቕርብዎም ድማ ንቤት ኢያሶን ከበብዋ ምስኣንዎም ግና ንኢያሶንን ቁርባት ካብ ኣሕዋትን ናብቶም መኳንንቲ እታ ከተማ ኣቕሪብዎም እዞም ንኹሉ ዓለም ዘናዓቡስ ኣብዚ ከዓ መፂኦም ኢያሶን ከዓ ኣብ ገዝኡ ተቐቢልዎም ኣሎ ንሳቶም ድማ ኢየሱስ ዝበሃል ካልእ ንጉስ ኣሎ እናበሉ ምስ ኣዋጅ ንጉስ ሮማ ዝጻረር ነገር ይገብሩ ኣለዉ እናበሉ ከሰስዎም እቶም ህዝብን መኳንንቲ እታ ከተማን ነዚ ምስ ሰምዑ ተጨነቁ ንኢያሶንን ነቶም ካልኦት ብፆቱን ዋሕሳት ኪሎም ከዓ ሓደግዎም እቶም ኣሕዋት ግና ንጳውሎስን ሲላስን ብኡብኡ ብለይቲ ናብ ቤርያ ከም ዝኸዱ ገበርዎም ኣብኡ ምስ በጽሑ ከዓ ናብ ቤት ጸሎት ኣይሁድ ኣተዉ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ መንፈስ
እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ጎይታ መስዋዕትናን ዝማዕዛቕጣናን ተቐበል ኣብ ክንዶ ድማ ብሳልኻን ምሕረትካን ላኣኸልና ካብ ኩሉ ጥዩዕ ጨና ሓጢኣትና ንጽሓን ክንከውን ግመረና ኦ መፍቀር ሰብ ኣብ ቅድሚና ንጽናኻ ምስጋና ከነገልግል ዝበቕዓና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት እግዚኦ ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ናይ ሃዋርያት ጉባኤ ዝኾነት ሰላም ሃቲ ቤተ ክርስቲያን በእግዚአብሔር እውን ክናት ዝኾነት ጸልዩ አሜን። ጎይታ ይቅር በለልና። ኦ ጎይታ ንብፃን ጳጳሳትን ኦ ጎይታ ነብሲ ኣብኖ እንጠንዮስ ዓርፍ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም ሓላዊ ከም ዘይብለና ባጊዕ ከይንኸውን መንጣሊ ተኽላውን ዲያብሎስ ከይበታትነና ኸባናት ተፈልዩ መናፍቃን ድማ ከይሳልቑና ኣብ ክንዱ ርሕርሖን ሓላዊ ኣብ መንበሮን አንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ አይረቲ ጊዜ ነብሶ በሰላም ወይሲም ለነ ኖላ ወዋጋ በረዲነ መንበሩ አሜን። ጎይታ ይቅር በለልና። ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብኾነት ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ቤት ዘክር ቤት ጸሎትን ቤት እንጽናን ቤት በረኸትን ድማ ግበሮም ንዓና ኦ ጎይታ ንዓና ንኣገልገልትኻ ብድሕሪና ንዝመጽእ ትውልድን ጸጋኻ ክሳዕ መወዳእታ ዓለምን መዋእልሃብ ምንቲ ማይፈርና ህላዊ ኩልነ ጸልዩ አሜን። ጎይታ ብምሕረትካ ይቅር በለልና። ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብርኹን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ትልፍን ኣይላፋትን ትልፊት ኣይላፋትን ብሩኻት ትኾኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክዓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ብሓቂ ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንክ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ ኦ ንኣማኒኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ልምነክሎና ዝውእቱ ጊዜ ባርኮት ወዝውእቱ ጊዜ ጣን ሄሮዬ የሰብሖቱ ለመድኃኒነ መከሬ ጣልቲ ማርያም እጣኖቶስ መዘሰከ ዘይትሜል እምኩሉ ጣን ዘወለደቶ እፍረት ምዑዝ ኢየሱስ ክርስቶስ ንውንዝ ግድሎቱ ሆንከብ ትእዛዛቲሁ ከመ ይስረይ ናታዊነ ምሕረት ለሚካኤል ወስራተ
ሃገርነክ ለሳሙኤል እስመ ውእቱ ዘይቀብ ነገሥተ ወድንግልና ለዮሐንስ ወመልዕልት አቡነ ጳውሎስ እፍረት ምስት ይእቲ ማርያም እስመ ዘውስተ ከርሳ ዘይትለዓል እምኩሎ ዕጣን መጻ ወተጸገወ እምኔሃ ማርያም ድንግል ሰምራ ስርጋ ደልትራ ተሁቦ ሕግ ለሙሴ ወክህነት ለአሮን ተሁቦ ዕጣነ ሩየ ለዘካርያስ ደተራስም ገብርዋ ለከመ ነገረ ይሰግድ ሎቱ ወኪሩቤል ይሴብሕዎ ይጸርዑ እንዘ ይብሉ ቅዱስ አንተ ውእቱ ዕጣንኦ መድኃኒነ እስመ መጻእከ ወአዳንከነ ካብ ቅድስት ድንግል ማርያም ዝተወልደ ኦ ጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤራኖስ ዘተጠምቀ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳይ መዓልቲ ካብ ሙታን ተፈልዩ ቀጸ ምስጋና ናብ ሰማይ ተዓረገ ኣብ የማነ አቡ ተቐመጠ ሕያዋነ ሙታንን ክፈርድ ከም ብሓድሽ መጺኡ ንመንግሥቱ ወዳእታ የብሎ ምስጋና ንወልድ ምስጋና መንፈስ ቅዱስ ይኹን ሎምን ኩሉ ሰዓን ንዘለዓለም ዓለም አሜን አሜን። ይኹን ይኹንን ቅዱስ ስሉስ ዘእግዚአብሔር ያሃሎ ምስለ ኩልከ
ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ኣግበዝብ ካብ ማዕቀብ ጸልማት ዘወፃኻና ዘይርከብ ብርሃን ካብ ፀጋኻና ነቶም ባኻና እመን ካብ ማሰርቲ ፈቲኻ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምሳቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈለጥ ቅድምሕና ከዓ ዝምርምር ከይለመናዮ ዘልየና ፈሪጡ ፍቓድ ሂበና ብዘይ ምጥርጣር ክንፅኡ ከለና ሰምዓና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታ ንልብነካ ኣለና ስምዓና ንዓኻ ንመስግን ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀንዕ እምነት ዘይቋርፅ ቃል ሃበና ኦ ጎይታ ንሕና ወረትካ ንመስግነካ ኣሎና ንሓንካሳት እግርን ለምፀማት መንፅኢ ብሕማም ተታሕዙ መሕወይ ንፀማማት ተውፅኾንካዮም ንሞት ዘለፎ ንፀልማትካ ሰቓዮ ብርሃን ዝፈጠረ እዚ ዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሉ ቅዱሳኑ ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዘመለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእት ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ መርኦም ካብ ኣብ ናብዚ ዓለም ተላኸ ዘላዊ የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መሰንክሪኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎና ዘይልወጥናትካ እምነት ኣብካና ብኡኻ ማእሰርቲ ምስዕር ገበርካና ካብ ሰብ መራሕቲ ኮኑ እቶም ብኣኻ ዝኣምኑ ኩንሕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረክስ ኣብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ክንካ ድማ ዓረካና ጎይታ ነቶም ድልሙንሃ ሰምዓዮም ኦ ጎይታ እዞም እንልምነካው ናይ ንከሰስ ኣብ ግዜ ክስሳብ ልዕሊ ፀላይና ደዓወት ሃበና ካብ ምጥላት ፀላእ ክንሕሎ ዘይቋረፅ ፀሎት ሃበና ኦ ዘላኖግ ስማዕ ንመበለት ኣፃናቕን ዘብተማትካ ተቐበል ብዓትያት ንርኮ ስብረትካ ንፅር ንዓያሹ ኣለብን ጥፋት ምለስ ኣብ ቤት ማሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ሁነና እስመለከ እግዚኦ አምላክነ መንግስት በኪዳነ ቃሉ ስልሱ አካሉ በአማኑኤል ስሙ በማርያም ወላዲት ይለመነና ማህሌትና መዝሙርና ጸሎትና መስዋዕትና ዕጣንና ሁሉ አምላክና ተቀበለልና ተቀቢልካ ድማ ገጽካ መርአይ መወዳታና መጸበቂ ይግበረልና ዝዕለት እዚ መስቀል ተውዓልካልና ደምካ ዘፍሰስካልና ገጽካ ተጸፋኻልና ዝባንካ በሐለን ተገረፍካልና كل نجار سلنا نكا تقبل كلو معلتي إنا ذكرنا إنا أسنتنا أبيت كاتر خبنا لنا ما أملكنا مودعتنا دما أبتا سماع وتنزل على ما وتنبيت كخر نلو كنت نتبي ما كات تسأل شفتها بزعل تذكر كايو أنا دما مسحتياتنا مسأبسانا تذكرنا نبحتياتنا أنا أبسان كي قامت كاي قرب لنا ودعتنا صدقنا بسماعات نبرابون سمكاي قدم منستغا تمسا فقدك أمتا قوم دما مدريخو عيلة انجرانا لما هابلنا احنا نزبدلونا بدلون كم زحدقنا لهم بدلنا بسانا كل خفاد احنا ننبر نفتنا يتتولنا من قس حيل كبر زلالم نتكايمان وبزيتي مريم ناي قدوس جبريل ملاك سلامتا سلام لك الله بحلينا خدنجلخي مسقاخون دنجلخي عدك زاهر قويتا سراويت سلام لك الله سخيخا بنستبرغتي خي فرمحت أنكم بروخي
ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለመነልና አሜን። እግዚአብሔር ምሳኺ ፍረኸር ስኸውን ብሩኽ እዩ ሓጢኣትና ሓድገልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኩን ሎምን ኩሉ ሰዓት ንዘለዓለም ዓለም አሜን። ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክዩ ብዙሓት ነቢያትን ጻድቃንን ደለዩ ግናኻ ይረኣዩ። ነዚ ንስኻትኩም እትሰምዖ ዘለኹም ክሰምዑ ደለዩ ግናኻ ይሰምዑ። እናታትኩም ግና ዝርእያ ዘለዉ ዓንትኩምን ሰምዓ ዘለዉ ኣእዛንኩም ብፅቃትን ዝርከዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ምቋዓት ግበረና። በእንተ ወንጌል ቅዱስ ክንዝክሮም ዘኩርና ንዝበሉና ዘክር ኦ እግዚአብሔር ኣምላኽና ብሞት ንዝቐደሙና ኣይረፎም ንዝሓንበቑ ጥፋውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕርያም ንዓኻ ነቐርብ ኣለና ንዘለዓለም ዓለም። ወረከብናሁ ውስተ ቁመት ገዳም ንበውን እንከሰ ውስተ አብያቲሁ ለእግዚአብሔር ወንሰግድ ውስተ መካን ሀበ ቆመ እግረ እግዚእነ። እነሆ ብዛዕባኣ ኣብ ኤፍራታ ሰማዕና ኣብ መሮሪዓ ረኸብናያ። ናብ ማሕደሩ ንእቶ ኣብ መርገጽ እግሩ ንስገድ። ወረከብናሁ ውስተ ኦመ ገዳም ንበውእ ከሰ ውስተ አብያቲሁ
ንሰግድ ውስተ መካን ሀበ ቆመ እግረ እግዚእነ ወረከብናሁ ውስተ ኦመ ገዳም ንበውእ ከይስረሰ ስታዚሁ ወንሰግድ ውስተ መካን ንሰግድ ውስተ መካን ሀበ ቆመ እግረ እግዚእነ ወረከብናሁ ውስተ ኦመ ገዳም ንበውእ እንከሰ ውስተ አብያትዮ ለእግዚአብሔር ወንሰግድ ውስተ መካን ሀበ ቆመ እግረ እግዚእነ ወረከብናሁ ውስተ ኦመ ገዳም ንበውእ ውስተ አብያትዮ ንሰግድ ውስተ መካን ሀበ ቆመ እግረ እግዚእነ ወረከብናሁ ውስተ ኦመ ገዳም ንበውእ
يقدسنا ناب قدس بيت كريستيان متاونا كل ساعة ببقزين ببساعتون مفرحان بمنكت كاتن مزاقل قلوان مزمسقنوان ملاك تحبرات زلو ويقبر لنا لو من كل ساعة نزل عالم أمين أو جابير أملاقنا مدحنا مقرصر قدسان ركم زامرتخان ننسعنا وريات كان كساعة وسنة عالم سرر كان نسغاخنا من كسغا ونقلكم روم كساقونا ويتصد بغادر له كل دوين كل حمام كحوين كاب على ما قدم الزنا برحوم بزكان تلاقا يم نسغاخا جغاق ويتنا أملاقنا برهان كان صدق كان لاغلنا نايلبنا نحلنا نعين تابرهلنا قال قدس ونقلك بتبعات كنسمع زبقانا أكبرنا كم سمعنا يخنسر رحمبر كنسمع ترحيخن أبكن دحادة سلاسة سسامي سنة فرابي وتنخبر بارخنا نهزو خابة ساك تحدى يقن منكس السماء يخون زتدالنا خنكوون كل زحزة زيابير أبرو خيو نابا مسكنو والد واحد بيتنا مدحنا يسكر الساسون برو خيو ጰራቅሊጦስ መንፈስ ቅዱስን ብሩኽዩ ለመንፈስ ቅዱስ አመስግኑ። ሃሌሉያ ቁሙ ወአጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ኩሎ ረዳን ወያግቦ ለአምላክ ያዕቆብ ንስኦ መዝሙር ወሃቦ ከበሮ ኩሉ ጊዜ ምሐረና ኩሉ ጊዜ ድማ ኣምላኽና ይቕረበለልና ከም ቃልካ እምብረና ትንበብ ቃልካ ንዓና እሞ ሰሚዕና ድማ ኣብ ክንዲ 1 30 60 ፍራይ ክንፈርየሉ
واقعنا نفلطلو تخلو سيدنا لك توجه يوم ذكر له ونستنتن له عليك أملاكنا حق زنا بسمايات نبرابون سنكاي قدس مسعال مسعال فارك أنت بسمايكم الإمام مدريه علات مجبنا لما عملنا نعلم بدلنا بزنا دقلنا فتنا إذا تورنا نسلنا الكبر أتكاي معلمي قولي في مرام سير يمرام فلنطا كله بحلنا خلق كزاير سبويتا سراويت سلام سلام ركعتهم ربيكم التسقى يا بهير مساقي وقف السيتي دسولكي يا ناصر يدنا نفتو الدقي يزلت كرسوس مطانا حرات لمن المعنى وانجل منقس منقس سوى تركوز أوفين أوفيك هو يدي أكبر መንግሥተ ሰማያት ቀሪባ አላሞ ምን ትንሱ إذا قال زينا قويتنا المدحنا يسوع كريستوس يون خبر منقس نزل عالم عالم كبر المسكانا نعيقون وانجيل ماتيوس وانجيل يوحنس مراف 10 تغلطة قاب قصري 23 كساب 35 إيسوس دما مليس بلهم ودساب كخبر جزء بصحائيا فرسرنا ينام مدري انت زي ودقتن زي متاتن بزحفرة انت زي ودقتن تزي متاتن بين ايات نبر انت متات قنا بزحفرة كم تفري بحقي بلكم الله هيواتو زفتوا خطفايو اتن هيواتو ابز عالم زي صلاقنا نزل عالم هيوات كله ايو زغلغلن انتلو سنعيس عبني اتزغلغلن دما ابتانا زلقو ابو كون ايو زغلغلن انتلو نعون ابوي كخبر ايو حجيس نفسي قويا الله انتاي بو كبل ايه ابوي كابزا ساعات زيا ادحنني قناخه مانتي زين ابزا ساعات زيا مصاخو أبو نسمكا أخبره شعو كاب سماي أنا أخبريو الله كم بحدشون كخبر يزبل دمس مسأ شعو تم دو إلهم زلوا هزبي إذا سمعهم نبد يبلو قال يوم ملأخ يودع تزاربوا بلو يسوس مليس بلهم إذا دمس زي من تغاتكم يزمس أنبر من تاي أيقونن فرد زعلم زيا حجي بزحه جزاء زعلم زيا حجي نوصائي كدر بقيو أنا وين كام مدري العلم سبالكو نخلونا بايك صعبوئيه بغمايز مسألة أموتا كم زموت كمال كتلهم إيو إززبالي سلازي إتوم زبي نحنا أسكر الصوت نزل عالم كم زنبر دعا كاب حجي سمعنا نسراقنا كما يلكايغا ودساب لعالكبل يقبو إيو تبل زلغا اتود ساب اتخي انتاوا إيو إلهم ملسلو شعو يسوس جنان قرب معالتي برهان أما أخلكم الله سألمات كيركبكم برهان كلكم تملالسو اتبس ألمات زملالس نابز غدو أي فلتن إيو سماين مدرن بود زعمن نايزل عالم هيوات الله نأمن كالو قدس وانجيل ቀዳሚሁ ቃለ እግዚአብሔር ውእቱ ቃል ورينا
زخا اتفبقعنا بغا ملسنا بعلم سددكا يؤمرنا نابز مفر قربانا بنقرب له جزيه بحاتيات نحيت كاين ملاس بمحرات كان بر بصدقنا بسرحنا نمكحي كنان او زنان او نزباري ناس فتغيا او مفكر ساب كبرنا دقيمنا خبرنا غل من ندلنا لنا نحنا نمدحان زقبر كايو ازم استرزي سقان دومن نحنا نعقل قلتخان نقول لزبخان مفرار دخي كوننا نمدحانان نمدمسس بدلنا بنزلال النت نسرحنا يا مسسرين تدال ويكون او ابن ولدن منفس قدسن نقدسن كبرن مسغانا يكون لمن كل ساعه نزل عالم عالم لا تسلو እግዚአብሔር አባ ጎይታናን መድኃናን ኢየሱስ ክርስቶስ ካብረራ ካን ለምን እንደልናለን አጎይታ ካወሰን ክሳወሰን ዓለም ዘላ ናይ ሐዋርያት ሓንቲ ጉባኤ ዝኾነት ሰላም ቅድስት ቤተ ክርስቲያን ዘክር ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ተንሥእ ቅዱስ አቡነ አንጦንዮስ ከተዓረፍን ለምን አለና ሰዓት ፍጻሙ ዛዕመታትን ናይ ሰላም ዋዕላ ሓለዋ ክዕልወና ብዙሕ ጸጋ ዝህብ እግዚአብሔር አምላክና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴው ኖላዌ ኄር ወአቃቤ ዲበ መንበሩ ዘሃ
ወሪበረሳሃገ ረአበዊነ ብፁዓን ጳጳሳት አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን ሃይማኖት ምስለ መንፈስ ኩሉን ዝሕዝ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ኦ መፍቀር ሰብ ካብ ረራይኻ ንልምንን ንደሉን ኣሎና ኦ ጎይታን ማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ዘይምክልኻልን ቅድስትን እትን ፍቓድካ ገብሩናትካ ክኾኑ ጸጋኻ ቦም ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም ንዓና ንባሮትካ ኻባና እንድሓር ንዝመፁ ንዘለኣለም ሰናይ መዋዕል ሃብኦ ኣምላኸይ ተንስእ እሞ ጸላእትካ ይበተኑ ብሩኹም ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይረኸቡ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኾኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለኣለም ዓለም ንበለ ኩልነ በቲ በእግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አዜኩሉ ገባሬ ሰማያት ወምድር ዘያስር ወዘያስር ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብና በሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዳ ዋህድ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ
ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉ ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ምስ ወልድን ንሰግደሉን ነመስግኑን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያንና ንሕድገት ሓጢአት ብሓንቲ ጥምቀትና ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ተስፋ ንገብራን ወንሴፎ ትንሣኤ ሙታን ወሕይወተ ዘይመስል ለዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳለወ መለኮታዊ ኮይነድድ ኣብ ልቡ ቅምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኩ ከምኡ ድማ ካብ ናይ ኩልኩም ሓጢአት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ምቕባልኩም ሓላፍነት የብለይ ንሓጢአትኩም ኣብ ገዛእ ርእስኩም እዩ ዝምለስ እምበር ብንጽሕና ኮንኩም ተዘይቀረብኩም ኣነ ካብ ሓጢአትኩም ንጹህ እየ ነዚ ናይ ካህንካ ዝተሃቀረ ወዘሰሓቅን ዝተዛረበን ወይ ከዓ ብክፉት ኣብ ውሽጢ ቤተ ክርስቲያን ዝቆመ እንጣሎ ንጎይታና ኢየሱስ ክርስቶስ ከመዝግጦን ኣብ ልልኡ ከም ዝስቃለለን ይርዳ ኣብ ክንዲ በረኸት መርገም ኣብ ክንዲ ህድገት ሓጢአት እውን ካብ እግዚአብሔር ገሃንም እሳት ክገበል እዩ ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ኢልናን ቂምን ቅንኣትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብ ሮም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ እሞ ምስጋናን ንዘለኣለም ዓለም ናትካ እዩ እሞ ንዓኻ ከመስግኑን ኩሉ ህዝቢ ኢኻ ሓደ ዝገበርካ እዮም ንስኻ ኢኻ እግዚኦ ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጽእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በዓ ዘመስግኑኻ ስብሐት
سمرت كاملة كاب كل رخصة عبدان أنصحنا كاب كل من كناتن كاب كل حسن مقبار موت كاب التمس مذكارك وننصحنا نقول ناوي بمنفسه ومسعى من حد حدنا كن سعى دلوات قبرنا هليو بنت سلام فتمت وفكر تعمه ببناتي كمو بأمها قدسات جزاي فردي كابسقا خان دم كان وبت كان كنقبل عبنا نساقا موزي بالله سماوي تياب قويتنا بإيسوس كريستوس مسؤول مسمن فس قدسن مسقانان كبر مسقام كبر سلطان وزلوكا لمن كل سعن نزل عالم قدوس يوحنس أفورك زدرسو ناي قربان مسقانا صلوتون بركتون مصر سليقنا باساتنا بانتونيو سعرف مسوصان باباساتنا بمقاريسنا باشندا مسكلنا بكريستيان خنا نغرنا ارترا بسلام برديتن يحلولنا اجزي ابهيو مثل كل كمو بسمايها لبكمو عمرو عبدت كومو وسمو قالت سك وعاتمو زينا نزينو هلاوي
ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ናይ ኣበሉ እንኡነ ዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረእየ እምባታት ከይቆሙ ንውሓት ኣያራት ከይተራሕወ ብህሉ ንእህሉ እዩ ቀላያት ከይዓምቑ ወሓዝተ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ ነፋሳት ከይነፈሱ ከለዉ መስመስታ መስመስ ከይበለ መባርቕቲ ከይተመልሱ ድምፂ ነጐድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይጡ እውን ከይጸልመት ብባህሪኡ ህልው እዩ ፀሓይ ብንውሓት መዓልቲ ከይገዝአት ወርሒ እውን ብንውሓት ለይቲ ከይመለኸት ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተናቐነቑ መላእኽቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነፍስን ቅድሚ ማወቲ ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መውዕልን ዘመናትን ብባህሪኡ ህልው እዩ ምስጋንኡ ካብ ገዛእ ርእሱ ውዳሲኡ እውን ካብ ባዕሉ ተረኽበ እዩ ሃብቲ ጸጋኡ እውን ሙሉእን ፍጹምን እዩ እምበኣርከስ እቲ በኣና ዝተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ኣፍረስና ካብታ ናይ ስደት ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወትና እሞ ካብ ሓርነት ናብ ባርነት ኣብ ትሕቲ ኣርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈጺምና ክንጠፍእካ ኣይሓደገናን እኳ ደኣ ኣፍቀረናን መሓረናን ራሕራሓልናን ካብ ኢድ ዝገዝኣና እውን ኣናገፈና ነብኡ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተበጃውን መድሓንን ዝኾነ ወዱ ለኣኸልና ካብዚ ዓለም ዝደለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ፀውዖም ንዓታቶም ኣፍቀረ ነቶም ፀውዖም እውን ንዓታቶም ኣኽበረ ነቶም ዘኽበረ እውን ንዓታቶም ኣጽደቐ ነቶም ዘጽደቖም እውን ክብሪ ወዱ ክርእዩ ንዓታቶም ሰርዐ ብኡ ከዓ ካብ ምብትታን ናብታ እትዓቢ እምነት ኣከበና ንዕኡ ርንባት ህዝቢ ገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ሙታንን መዘከርታኦም ምእንቲ ክኸውን ናይ ነፍሲ ወከፍ ኣስማትና ኣብ መጽሓፍ ይወጽሓፈ እንጦንዮ ሰማይት ከመይ አይርፍ እግዚእ ነፍሶ በሰላም ወይሲብለነ የምጤሁ ኖላዌ ዋቃቤር ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያኩቶ በጸሎቶሙ ወብስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን
ቅዱስ ኣብ ወልድ መንፈስ ቅዱስ ፍርሃት ክርስቲያን ዝኾነ ዝብኻ በረኸት ሰማያውያን ምድራውያንን ባረኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ሥላሴኻ እውን ክሳዕ መወዳእሳ ስንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ዝሃብ ፀሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትና ንሓትናን ብኾነ መገዲ ምርሓዮም ብሰላም ምጣናን እናቦቶም ሙለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዝያፍረ ምድሩ ባርኽ ኣብ ገጽ ምድርኻ ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓዙ ልብፁናዓት ሓያላት ዝኾኑ መለስ ኩሉ ሰዓት ቅዱስ ቤተ ክርስቲያን ከዓ ንዝውከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሱ ከበብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሃሎም ብቑና ሃይማኖት ኮይኖም ዝመቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ወገኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህትን መጋረጃ ብመጽሓፍቲ መንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓረሓሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕረቡ ኩልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጐስ ብፁን ማእሰርቲ ተኣስሩ ናብ ስደትን ኣብ ምርኮ ንዘለውን ብመሪር መግዛእትን ተታሕዝኑ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይነ ሓጢኣተኛ ባርያኻውን ዘክረኒ ኦ ጐይታ ህዝብኻ ድሕን ርስኻ እውን ባረኽ ክሳዕን ዘለዓለም ሓልዎምን ዓብዮምን መሃሮሙ እግዚኦ ተዘሃሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም እተወልደ ነዘንቱለና ካብ ኣቦኡ ከይወፀ መፀ ካብ ህልውናኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነጸለ ወረደ ካብ መንበሩ ከይዘንበለ ኣብ ማኅፀን ድንግል ሓደረ ዕለተ ነበሩ ተንስኡ ኣብ ኩሉ ምሉእ ከሎ ኣብ ማኅፀን ተጸንሰ ኣብ ላዕሊ ከይጐደለ ኣብ ማኅፀን ተወሰነ ኣብ ምድሪ ከይተወስኾ ድማ ተወልደ ውስተ ጽባህ ነጽሩ ብዘይ ኃጢአት ፍጹም ሰብ ኮነ ሰበት ወንጌሉ ከም ዝመስከሩሉ ከም እግዚአብሔር እናገበረ ከም ባርያ ተራእየ በአቡኡ ከበረ ብመላእክት ተመስገነ ብደቂ ሰብ ተወደሰ ባዕሉ ብባዕሉ ተቐደሰ ናይ ክብሪ ምስጋና ሰማይ ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሪ ምስጋና ኩሉ ሰዕ ነመስግን አውስኡ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐት
نسخة بأف كل تمسجن بحق يسوع كريستوس قدسيخ نخلهم قدسان وين بحياو النتو قدسان كون هابهم نسخة زيت تفن زيت الوطن قدسناو سجان دمنيا عين زي رأيو أذنون زي سمعو قبل بسبكا زي تحاسب እግዚአብሔር ነተንዘፍቅሮ ዘዳለዎ ንቅዱሳን ደቀ መዛሙርቱን ንጻና ወሪያቱን ስርዓት ምስጢር ቁርባን አርአዮ እደዊክሙ ከሳውስት ነውር ዘይብለን ቅዱሳትን ብጻትን አዳው ሕብስቲ አልዒሉ ሓዘን ከመዝቱ ወአማንና ናብ ሰማይ ናባኻ ናባቦኡ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ አመስገነ ባረኸ ቆሪሱን ንደቀ መዛሙርቱ ብላ ሓቂ ዝኾነ ስጋይ እዚ እዩ ኢለሃቦም ካብኡ ዝበልዐ ናይ ዘለኣለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎ ባረኸ ቀደሰውን ደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተየ ናይ ዘለኣለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለሃቦ ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመፅእ ከዓ መዘከርታይ ከም ዝግበሩ ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንስአይን ናብ ሰማያት ምዕራገይን ኣዘንትዉ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ
ፍቓድ ኣቦኡን ፍቓድ ኣቦኡን ብናይ ገዛእ ርእሱ ፍቓድን ነፍሱን መትወፈየ ነቲ ኩሉ ዝሓዝዎ ነቲ ገዛእ ኩሉ ኣሰርዎ ነቲ ህያው ወዲ ኣምላኽ ኣሰርዎ ንሳቶም ብቁጣዓ ጎተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቕዘዝ ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ጎተትዎ ነቲ ሊቃነ መላእኽቲ ብፍርሃትን ብርዓድን ዝቖምሉ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጥበልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንሱራፊኤል ዘውዲ ዝደፍኣሎም ኣኽሊል እሾኽ ደፍኡሉ ነቲ ንኪሩቤል ግርማ ዘልብሶም ንመላገጽ ቀይሕ ግምጃ ልበስዎ ነቲ ኪሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ትሪሩ ገጹ ጸፍዖ ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሩ ፍቕሪ ሰሓቦ ክሳዕ ሞት ከኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆጸርዎ ኣየ እተን ኣዳም ዝፈጠረ ኣእዳው ብሽንካር ኣብ መስቀል ተሰመራ ኣየ እተን ኣብ ገነት ተመላለሳ ኣእጋር ብሽንካር ኣብ መስቀል ተሰመራ ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓመድ ዝተሓወሰ መፂፅ ሰተየ ኣየ ናይ ወልዲ መከራኡ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍ እዩ ናይ ፍቑር ወልዲ መከራ ክንገር ከሎ ልቢ ይኽፈል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሙታት ክሕውዮም ሞተ ብክዎ ወላህውዎ ኢለታ ፍቅር
ካብ ዕንፀይቲ ውረድዎ ንመግነዝ ስጋኡ ኸዓ ከርበን ሙእሽቱን ንጹሕ ዓለባን አምጽኡ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ድንግል ማርያም ዝተወለደ ጎይታ ያቀረበልን ቅዱስ እግዚአብሔር ቅዱስ ሕያው ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ዕፀ መስቀል ዝተሰቕለ ጎይታ ያቀረበልና ተዘከረ ኣብ ሳልሳይ መዓልቲ ነፍሱ ምስጋ ዋሃደ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ሳልሳይ መዓልቲ ካብ ሙታን ተፈልዩ ተንሥእ ምስጋና ናብ ሰማይ ዓረገ ኣብ የማነ አቡኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ ምስጋና ነወል ምስጋና ንመንፈስ ቅዱስ ንውክል ዘላለም ዓለም አሜን አሜን ይኹን ይኹንና። ቅዱስ ስሉስ እግዚአብሔር ይቅረበለልና ካብ ሞታት ብዘይጥፍኣት ፈጺሙ ተንሥአ ካብ ባርነት ኃጢአት ሓራ አውፃእና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ። ርስኹም ኣብ ቅድሚ እግዚኣብሔር ኣምላኻንኑ ኦ ጐይታን ልምነካን ማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሃዋርያትካን መንፈስ ቅዱስ ዝሰደድካ ከምኡ እቲ ነፍስናን ስጋናን መንፈስናን ዝቕድስ ቅዱስ መንፈስካ ስደደልና ብኡ ካብ ኩሉ ኃጢአትና ንጹሓን ክንከውን ምስጢር መለኮትካ ንምቕባልካ ክንቀርብን ከመይ መንግሥትን ሓይልን ምስጋናን ንዘለዓለም ናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይቀደስ መንግሥትኻ ትምጻእ እናበልና ክንጽውዓካ ምሂርካና ኢኻ። እዚ መንፈስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያ ሰማያት ይምጻእ። ነዚ ህብስት እዚ ይባርኽ ነዚ ጽዋዕ እውን ይቐድስ። ነዚ ህብስት እዚ ምሕወይ ስጋ ሓደ ወድኻ ይግበሮ ከምኡውን ነዚ ጽዋዕ እዚ ሓዳግ ኃጢአት ደምካ ሓደ ግበሮ። እግዚኦ መሐረኒ እግዚኦ በኩሉ ልብና አስተኩዑ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ
ከመ كما يسرق بكما وينزن حدا يكون نخبرن كاب حاتيات نمنساهن نتنسى متانن نرس منقصة سماعتن نيوزل عالمن يكون بزازئك منفس اسمو لእግዚአብሔር ብሩክ በስመ እግዚአብሔር ይትባረክ ወይትባረክ ስብሐቴሁ
ተሳለነ ምስለ መንፈስከ ደጊምና ከም ብሓድሽ ኩሉን ዝእግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ስልምና ኣሎና ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ ስም መን እዩ ስም ኣቦኸ መን እዩ ሃገሩ ኸበ እዩ ዝነብረሉ ስፍራ ዝፈልጥ ከመን እዩ ሓሳብ ልቢ ዓሚቑን ሓሲቡን ምኽንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግር ኣይክእልን እዩ ክንሰምዖ ብንኽሎ መጠን ንሱ ባዕሉ ብዛዕባ ኣቦውን ገዛእ ርእሱና ዘንተወልና ነዚ ኸባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና ንስውዖ ዘለናኻ ንሱ እዩ እዚ ሕብስቲ እዚ ከም ዝትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ህብስቲን ምድራዊ ህብስቲ ዘይጠቅም ኣይኮነን እንታይ ዳ እሾኽ ኃጢአት ዘንድድ መለኮታዊ ሓዊ እዩ ንዓመፅ ዝበልዕ በላዕ ሓዊ ንሓጣን ዘንድድ ውዑይ ሓዊ እዩ ኣቶም ኣሕዋተይ ምእመናን ኣስተውዕሉ ገዛእ ርእስኩም መርምሩ ተጠንቀቑ ካባና ገለ እኳ ብስጉኡ ነውሪ ብነብስኻ ኃጢአት ዘለዎ ሰብ እንተሎ ይከልከላ ይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዛ ኣዩቁም እቲ ነፍሱን ስጋኡን ዘንጽሐ ግና ንኡድ እዩሞ ይምፃእ ይቀበል እግዚአብሔር አምላክና እዩሞ ምእንቲ ኃጢአቱ ይለምን እስመም ሃሬው እቱ እግዚአብሔር አምላክን
አምላክነ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ። እነሆ ምሕረት እግዚአብሔር ከዓ ነቲ ሓጢኣት ዓለም ዘርሐ ሓደ ወዱ ብምልኣኹ እዩ። ንኻህናት ኩሉ ማእሰር ሓጢኣት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ ኦ እግዚአብሔር ኣምላኽና ሰማያዊ ኣቦና ካብ ማእሰርቲ ሞት ፍትሓና ሰራዊ መላእክቲዮ ለመድኃኔ ዓለም ቅድሜሁ ለመድኃኔ ዓለም ቅድመ ገጾ ለመድኃኔ ዓለም በአሚነ ዚአሁ ክርስቶስ መኳንንተ ለትቀወሙ አትቱ ርእሰክሙ እወ ክሕዳገልኩም ሕደጉ ይቕረ ክብለልኩም ይቕረበሉ እወ ናብ ጥፍኣት ከይተኣትዉ ጸልዩ ጥፍኣት ከዓ ብሰብነትካ ነብሪ ሓጢኣት ከለካ ስጋ ብድፍረት ምቕባልን ደሙ ብዘይምፍራሕ ምሳይን እዩ ሕጂ ከዓ ብንጹሕ ልብን ብትሑት ነፍስን ብጽሩይ ስጋን ናብ መድሓኒትና ንቕረብ ንዑ ንስገድን ንገዛኣዮን ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሕ እግዚአን ቤተ ክርስቲያን ኢካ ህንፃየ ናይ ሴላብ ደገታት ከጥፈዋን ካብ ናውፅዋና ይኹልን እዮም መፍትሕ መንግስተ ሰማያት ንዓኻ ክበካየ እምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ እምድሪ ዝፈትሐካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፅን ይኹኑ ሓጥን በደለኛ ብዝኾንኩ
باي بقال باريخا وانت فتحيه ونعو محاري بقال زمهرات مفكر سبزقون كاجابير أملاغنا نعلم حاتيات الترغبنا يسوتنا نسمبارت كان الصحوم تقبل نايزل العالم يوت برهان كون أبرغ اللهم وبيتا كل حاتيات من حدا قلم إسغال ومفكر سبيغا موجابير أملاغنا بقال زمهرات معات كازر حقه محرات كاز بس صادقنا عين باريخا حاتيات إسرائيل نقول لهم سوتنا نسمبارت كون كبرل نكمر قمنا دحنا وبيتا بأن زاربان بأن سرحان بأن حسبان كلنا عغان تبدلنا كحدا قلنا سريلنا نحسيلنا يقرب لنا إجابير أملقنا نسخال أبوام مفكر سبيخم وقويتا تفتحنا الناس أزوصانا انقبرنا نقول لزغان فتحيهم حتياتنا نزغان كون عين عقل قال يخام فتحني وقويتا أعرف نفس أبنا أنطونياس نبصام باباساتنا بمكاريسنا باشنا دان ذكروا أملقنا نبزعمتاتن نوح زمانات بسركم بسلام نحل ولنا أقويتان كلهم مراحة سوستان بسركم بسلام نحل وم أقويتان اللي كان باباساتن إبسكوباساتن غساوسن رياقوناتن أناغونيسيسن أنببتن مزمران دناقلن منكوساتن رداءن توارن زبزبتاماتن سبوتن أنسن أرقوتن إصاناتن أبزا قدس بيتكريسيان كاقيم منزلو وزغا كلهم ذكر بإمنة كرساساتنا أيام أقويتان بقنا حيمانة سنعم زمتو أبوتاتنا نديتاتنا حواتنا نحاتنا نذكرهم نفسهم وين مس أبراهام نشاكني يعقوبنا نقول نانا وين كاب كل بدل المرجم كاب قعدتن كاب حاسيهم محل المقازنا دحننا بقعدتن برخصتن مسكعت لوط هيمانتهم مس عرماويان كام مصنبارا دحننا وقويتات ببن حيلن لبن مسو علن أي مران هبنا كل ساعة كاب زفاتاتنا كل قبل سيطان كاب حجر ساعة العالم فسمنا كم نرح كبرنا وقويتا فقار كان دليت كان كل ساعة كم بتسمع بنا شمنا ونمس كلهم كل ساعة سمايتاتنا مقص السماء أما صحفي وصحفلنا وقويتانا يسكر ساس مسون اسمان فس قدسن مسقانا ستان بؤزل لكا لومن كل ساعة نزل عالم عالم إذنين أبقس كلام بستغيره قزي بزحلفه سقا بزودقه دم بزنتقه عين محرد كان سرني ቅዱስ አሐዱ ወልድ ቅዱስ አሐዱ መንፈስ
ክርስቶስ እግዚኦ መሐረነ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ ለውስተ ንስሐ ሃሎ ክም አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት
كم متن عبيت لغات كاي قرب للهم كاب كله كيكا صور من حل ومن زغدم عبسام سلام رلكان نفسهم بجاق النوم ناب قدس بيت كريستيان كاتم برام بحد ودخاب ويتانان مدحانينا يسوس مغسوم بمحرتون يسوس كريستوس مس مسؤول مس منفذ قدسين مسغانان نعتم وزلو كالم من كل ساعة نزل عالم عالم تنسوا لتلوت زيوت سهلنا سلام لكلكم مثل منفسك إذي نايب حقي سقا قويتانان مدحنان يسوس كريستوس أمينهم كابون زغبالون نيوتن مدحانيتن سريت حاتياتن زوهاب أيو إذي نايب حقي نايب قويتانان مدحنان يسوس كريستوس كوردم أيو أمينهم كابون زغبالون نيوتن مدحانيتن سريت حاتياتن زوهاب أيو آمين إذي ناي أماني الأملاخنا نايب حقي سقاون دومون أيو آمين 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 كسعد عريس السنفاس إذي نايقويتانا أملاقنا مدحانينا يسوس كريستوس بخلت وقن دنقل زخنات كاب قدس مريم توصلوا مسوانا قوتا حدث قبرا شقا عندهم كم زخنا أمان بزي متحواسن من الدولاقم بزي مفلاين من اللواتن بزي مكنتنا بلاتوس بسنا مسكرنا سماع زخنا منتانا من تيوت كلنا حليف ذهب وأيو آمين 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 إمن وين ملكوتو خبسويتو كنت عن ساعات كم كسبة كنت عن ساعات وكم كسبة عيني كم ذي تفلي من كعبو بمنات نصبلو نيوتن مدحانيتن حرقة عطياتن كون من تانا حليف أبو آمين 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 أمن ون إذن عيقويتانا أملاقنا مدحنا يسوع كريستوس سقان دومكم زخانة نعو مسقانا كبرن سقرة زقبايو مسلوا سماء وابون مسمحوي منفس قدسان لو من كل ساعة نزل عالم عالم آمين እግዚአብሔር አምላኸይ ባህዘብለካ መስዋዕት ሥጋ ወድኻ ምንትኻ እንታይ ጠይትሞ ኣናሕስየለይ እንሆ ቀራንዮ ዝፈሰሰ ንጹሕ ደም ወድኻ ምእንታይ ጠርዓሎ ናይ በርኻ ሓጢኣት ዘስተስሪኹ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቀጸለ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ዝተተትዐ ሰብነተይ ክትሓድር ዝግባአና ኣይኮንኩ ኣና ቖጢዕካየ ኣብ ቅድሜኻ እውን ብስራሕ ስርየ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይ ትእዛዝካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ኽቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሓኒ እልመነካ ንምሕፀነካ ነዚ ሥጋኻን ደንካን ምስ ተቐበልኩ ንመውቀስን ንመፍረድና ይኹነን መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣትን ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖር ብጸሎት ኩሎም ቅዱሳን መላእኽቲ ብኹሎም ሰናይ ተጋደልቲ ሰማዕታትን ጻድቃን ክሳዕ ዘላለም ዓለም ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖት አበው ናይ ቅዱስ ጎርጎርዮስ ምዕራፍ 36 ካብ ቁፅሪ 26 ንሱ በጊዕ መስዋዕቲ እዩ፣ ሰዋእ ካህን ከዓ ንሱ እዩ። ንሱ ምስ አቦኡን ምስ መንፈስ ቅዱስ ድማ ተቐባል መስዋዕቲ እዩ። እዚ ብፍቓዱ መከራ ዝተቐበለን ኩሉ መከራ ዝተዓገሰን ከም በጊዕ ክጥባሕ ዝመፀን ከምታ ኣብ ቅድመ መቐዝቱ ዘይዛረብ በጊዕ ኣፉ ኣይከፈተን፣ ኣብ ኣፉ እውን ሓሶት ኣይተረኽበን። እንኩሪት ኣሲሮም ናብ ፍርዲ ኣደባባይ ወሰድዎ። እቶም ዓመፅቲ ሽማምንቲ ከዓ ፈረድዎ፣ ኣብ ክንዲ ሰናይ ከዓ ክፉእ ፈደይዎ። ክሳዕ ሞት ዝበፅሕ ብኩሉ ተዓገሰ፣ ግና ሓንቲ ቃል እኳ ኣይተዛረበን። ሞቱ ድማ ኣብ መስቀል ነበረ። ካብ መስቀሉ ናብ ሲኦል ምውራዱ ነቶም ብሓጢኣት ኣዳም ኣቦኦም ኣብ ቤት ማእሰርቲ ዝነበሩ ጻድቃን ፈተሐ። በቲ ናይ ሓቂ ትንሣኤ ድማ ኣተንስኣና፣ ኣፍ ደገ ንስሓ እውን ከፈተልና። ንኣብ ኣብ ሰማያት ዘለኻ ኣቦና ኢልና ክንጽውዖ ፈቓድ ሃበና። ኣሕዋቱ ሰመየና፣ ብስጋን ብደምን ከዓ ምሳና ሓደ ኾነ። ቅድስትን ንጽህትን ትንሣኤኡ ምስ ረኣዩ ናብ ሰማያት ዓረገ። ኣሰር ሽንካር ኣእዳውን ኣጋሩን ኣሰር ኩናት ዝወግኦ ጎኑን ምስ ዳህሰሱ ብድሕሪ ትንሣኤኡ 40 መዓልትን 40 ለይትን ምስኣቶም በልዐን ሰተየን። ቅዱስ ወንጌል ንደቀ መዛሙርቱ ኣነ ኣብ መንግስቲ ኣቦይ ምሳኻትኩም ኣሓዲሰ ክሳዕ ዝሰትዮ ካብ ዝጽማቕ ወይኒ እዚ ኣይሰትን እየ በሎም ኢሉ ከም ዝመስከሮ እዩ። ጎይታና ኢየሱስ ክርስቶስ ንደቀ መዛሙርቱ ኣነስ ኣብ መንግስቲ ኣቦይ ኣሓዲሰ ክሳዕ ዝሰትዮ ካብ ዝጽማቕ ወይኒ እዚ ኣይሰትን እየ ዝበሎም እዚ መስተ እዚ እዩ። ንዝኾነ ሰብ ብድሕሪ ትንሣኤኡ ስጋዊ መብልዕን መስተን ከም ዘለዎ ኸይሓስብ፣ ጎይታና ድማ ብስጉኡ ምብስባስ ለውጥን ከም ዘለዎ ኸይሓስቡን ትንሣኤ ስጉኡ ኸጽድቕ ግና ነዚ ገበረ። ኣስተውዕሉ ከመይ ብድሕሪ ትንሣኤ ስጋዊ መብልዕን መስተን የልቦን። ከም ብሓድሽ በቲ ግዜቲ ኣይዋሰቡን ኣየውስቡን እዮም። ንሳቶም ኣብ ሰማያት ከም መላእኽቲ እግዚኣብሔር እዮም ዝኾኑ ዝበሎ ቅዱስ ቃሉ ስምዑ። ንመላእኽቲ ከዓ ስጋውያን ስለ ዘይኮኑ ሸውሃት ስጋዊ መብልዕ የብሎምን። ብድሕሪ እዚ በቲ ስጋቲ ደቀ መዛሙርቱ እናረኣይዎ ናብ ሰማያት ዓረገ። ከም ብሓድሽ በቲ ስጋቲ ኣብ ሕያዋንን ሙታንን ክፈርድ ክመጽእ እዩ። እቲ ብበደል ኣቦና ኣዳም ዝተዓጽወ ኣፍ ደገ ገነት ዘረሓወልና እዚ እዩ። ንክሩቤል ነቲ ሓላው ኦም ህይወት ኣልገሶ፣ ካብኡ እውን ነቲ ኹናት ሓዊ ኣርሓቐ። ናብታ ኦም ህይወት ከዓ ኣብፅሓና፣ ቃብ ፍሬኣ እውን ተቐበልና። ኣብቲ ኣቦና ኣዳም ክበጽሖ ዘይከኣለ በጽሕና፣ ንሱ ብገዛእ ፍቓዱ ካብኡ ተኸልከለ። ናብታ ሰናይን ክፉእን እተፍልጥ ካብቲ ናብ ጥፍኣት ዝወስድ ካብቲ ኣብ ልዕሊ ኣዳምን ደቁን ሓጢኣት ኣብኡ ዝኣተወ ኦም ገጽና መለሰና። መገዲ ሰላም ስለ ዝጸረገልና ብዘይ ስጋ ላምን ደምን ጤልን በደልና ኸስተስሪ ኸኣልና። እታ ሕጊት እያ ሰናይ ኣይኮነትን፣ እቲ ትእዛዝ እውን ህይወት የብሉን። ብምሕወይ መብላዕ ሓቂ ስጉኡ ብንጹህ መስተ ሓቂ ደሙ እውን ኣድሓነና። ባዕሉ ኣነስ ኢድ ሰብ ኣብ ዝገበሮ ቤት ኣይሓድርን እየ ኢሉ ኣሎ እሞ ትእዛዛቱን ተገበርና፣ ብመገዲ እውን ተኸድና። ንሱ እቲ መሓሪ ኣቦኡን መሕወይ ቅዱስ መንፈሱን ናባና ከም ዝመጽእን ኣባና መዕረፊ ከም ዝገብርን ኣተስፈወና። ጸጋን በረኸትን ናይ ቅዱሳን ኣቦታትና ምስ ኩላህና ይኹን። መንፈስ ቅዱስ በላዔ ለህብስቱ ወወይን ሰብእ ይብልካህን ጸጋ መንፈስ ቅዱስ ፈኑ በላይ ለዛቲ ቅድስት ቤተ ክርስቲያኑ ወልቶሙ ከመ ቅጽበት አባላተ ክርስቶስ ይኩን
በኃይለ ስልጣኑ እጹብ ወመንክር ኪሩክር ሰላም ለክሙ ጻድቃን ወሰማዕት እለ አይረፍክሙ በሃይማኖት መዋያነ ዓለም አንትሙ ወቅዱሳን በኩሉ ሰዓት በለሰአክያነ ይሳነሙ ሰላም ለክሙ ጻድቃነ ዛቲ ዕለት ኩልክሙ እድው አንስተ በአስማቲክሙ ቅዱሳነ ሰማይ ወምድር በእንተ ማርያም ተማፀነ ለክርስቶስ ወደሙ እግዚኦ ክነዴቅ ሃባ ለሃገር ጽድቀከን ለወልደ ሃገር ጽራ ዛተህተሪያ እቀ ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማርያም መሐረነ ክርስቶስ ማርያም መሐረነ ክርስቶስ ጸልዩ በእንቲአነ ወበእንተ ኩሎሙ ክርስቲያን ኢለይቤሉን ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰቦ ወዘምሩ ቅዱስ ስሉስ ዘይትነግ ሀበኒ ከመ ስጋ ወደም
ወተስጋው ስብሐት ለዓለም እስማያሉ እቁት ወስቡህ ወለከ ስብሐት ለዓለም ቅዱስ ስሉስ ዘይትነግር ሀበኒ ከመ እንሣእ ዘንተ ሥጋ ወደም ዘእንበለ ኩነኔ ሀበኒ በትሬ ዘያሰምር ከመ አስተሪ ለስብሐቴ ወየውል እንዘ ገብር ሰዚአከ በተአምኖ ወፄዋከ አብ ስመከ በላዕሌነ እኩት ወስቡህ ስብሐት ለዓለመ ዓለም እስማያል እኩት እስማያል አንተ ወለከ ስብሐት ለዓለመ ዓለም እስማያል አንተ ወለከ ስብሐት ለዓለመ
ዓለም እስማያል አንተ እኮት ወስቡህ ወለከ ስብሐት ለዓለም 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 ዓለም እስማያል እኮት ወስቡህ ወለከ ስብሐት ለዓለም ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይል ሰብሕዎ በክህለቱ ሰብሕዎ በከመ ብዝኃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወመሰንቆ ሰብሕዎ በከበሮ በትፍስሕት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። እግዚአብሔር ቅድሳቶ ንስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ለእግዚአብሔር አምላኬነ ንጉሰየን አምላኸይን ልዕለብለካ ኣለኹ ኩሉ ሰዓን ዘለዓለም አቡነ ስጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ይደልወ
ከመ ንሳተፍ ምስጢረ ክብርተ ቅድስት ስብሐተ እግዚአብሔር ይነግር አፉየ ወኩሎ ዘሥጋ ይባርክን ለስሙ ቅዱስ ለዓለም ወለዓለም ዓለም። ሰማያት ይታበአነ እግዚኦ ውስተ ጎይታ ኣብ ቅድሚ ምስጋና ቅድስናኻ ክሳብ ስጋን ነፍስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማንኦም ጽምበል በረኸት ሰማያውያን ሓያላት መላእኽትኻ ንዓታቶምን ንዓታተንን ባርኽ አሜን። ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢርካ ሃቦም አሜን። ንፍልጠትን ንምንቃሕን ካብ ኩሉ ክፉእ ነገርን ንምዕራፍን ይኹነሎም። አሜን። ስጋዖምን ነፍሶምን መንፈሶምን ዝምግብ ይኹን አሜን። ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም አሜን ይበሉ መላእክተ ሰማይ። ጎይታናን አምላኽናን መድሓኒናን ኢየሱስ ክርስቶስ እቲ እዚ ጽባሕ ዝስቀል ስጋ እዩ፣ ጽባሕ ዝፈስስ ናይ ሓድሽ ኪዳን ደመ እዩ። እንኩብልዑ ስተዩ ንሕድገት ሓጢኣት ኢልካ ንሃዋርያትካ ዝሃብካዮም ንዓና ድማ ሕጂ እውን ንሱ ክሃብካና እሞ ዝነበረ ሓጢኣትና ዝድምስስ ተረፈ ህይወትና ድማ ኣምላኽና ብቅድስና ዘንብር ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወትን ዘለዓለማውነትን ከም ዘየለ ፈሊጥና እንተረዲእና ናብዚ ዝስራዓልና ዘሎ መኣዲ ናብዚ ብናፃ ዝሃብካና ብሓጢኣትን ካብ ሓጢኣትና ብንስሓ ተሓፂብና ንኩልና ኣፍቂድካልና ኢኻ እሞ ኩልና ድማ ናይዚ መኣዲ ዝተኻፈልቲ ኮይንና ገጽካ ክንርኢ ናትካ ድልየት እሞ ድልየትካ እቲ ስኻ ዝበልካና ክንገብር ኣምላኽና ስኻ እውን ሕጂ ሓግዘና። ኣብ መስቀል ክንርእየካ ከለና እቲ መስቀል ተሰቐልካዮ ስጋኻ በሊዕና ደምካ ሰቲና ህይወት ክንረክብ እሞ ኣምላኽና ነቲ ኩሉ ዋጋ ዝኸፈልካልና ነቲ ዝገደፍካልና መድሃኒት ድማ ንዓና ኣምላኽና ስጋኻ እናበላዕና ደምካ እናሰተና ህይወትና ክንቅድስ መገድና ኸነቕንዕ እስኻ ሓግዘና። በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፍቃድካ ኣብ ሰማይ ከመ ምድሪ ይኹን ዕለት መግብና ንዓና ዝበደሉና በደለን ከምዝሓለፍና ካብ ኩሉ ክፋል ንረመረተና መንግሥትን ሓይልን ክብርን ዘላለሙ ሰላም ለክም ሕልና ከደግም ስጋ ክሆን ይንግል ለእግዚአብሔር ጽዋዖት ጎይታ ሰራዊት ሰላም ለክም እስኺ ካብ ኣንስቲ ብርቲ ተከስኹም ብርኺ ኦ ምለተጻርሻ እግዚአብሔር ምሳኺ ኦ ፍሰቲ ደስ ይበልኪ ኃጢአትና ሰሪልኒ ነፍቶ ወድኺ ኢየሱስ ክርስቶስ ምእንታና ሕረት ለምንልና
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ኣብ ዙርያ መቕደሱ መጺና ከነምልኾ ከነመስግኖ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ኩሉ ግዜ ዝተገብረልና ውዕለት ኣብ መስቀል ዝተኸፍለልና ዋጋ ብደም ብወርቂ ብብሩር ዘይኮነስ ብኽቡር ደም ትገንሸል ኢኹም ዲሒንኩም ከም ዝብል ኩሉ ግዜ እቲ ኣብ መስቀል ዝተገብረልና ዋጋ ንዝክረሉ ብፍላይ ከዓ መድሃኒ ዓለም ክኸውን ከሎ ነቲ ዝተኸፍለልና ዋጋ እንዝክረሉ ዕለት እዩ። ክብሪ ንዝኽሪ ስሙ ይኹን። ንሎሚ ተሰሪዑ ኣቦና ኣብ ቅዳሴ ዘንበቡልና ወንጌላዊ ቅዱስ ዮሐንስ ኣብ ዝፀሓፎ ምዕራፍ 12 ካብ 23 እዩ። ኢየሱስ ድማ መሊሱ በሎም ወዲ ሰብ ክኸብር ግዚኡ በፂሓ እያ። ፍረ ስርናይ ናብ ምድሪ እንተዘይወደቐትን እንተዘይሞተትን በይነያ እትነብር እንተሞተት ግና ብዙሕ ፍረ ከም ትፈሪ ብሓቂ እብለኩም ኣለኹ እዩ። ንህይወቱ ዝፈትዋ ኸጥፍኣ እዩ። እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለዓለም ህይወት ክሕልዋ እዩ። ዘገልግለኒ እንተሎስ ንዓይ ይስዓበኒ፣ እቲ ዘገልግለድን ድማ ኣብታ ኣነ ዘለኽዎ ኣብኡ ኸውን እዩ። ዘገልግለኒ እንተሎ ንዕኡ ንኣቦይ ከኽብሮ እዩ። ሕጅስ ነብሰይ ጉያ ኣላ እንታይ እሞ ክብል እየ? ኣቦ ካብዛ ሰዓት እዚኣ ድሕነኒ፣ ግናኸ ምእንቲ እዚ ናብዛ ሰዓት እዚኣ መጻእኩ። ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኽቢረዮ ኣለኹ ከም ብሓድሽ እንኮኽብሮ እየ ዝብል ድምፂ መፀ። ሽዑቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ። ገሊኦም መልኣኽ ባዳእ ተዛረቦ በሉ። ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመፀ እምበር ምእንታይ ኣይኮነን። ፍርዲ እዛ ዓለም እዚኣ ሕጂ በፅሐ፣ ገዛእ እዛ ዓለም እዚኣ ሕጂ ንወፃኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ብኸመይ ዝበለ ኣብ ማውታ ከም ዝመውት ከመልክተሎም እዩ እዚ ዝበለ እዩ። ስለዚ ቶም ህዝቢ ንሕናስ ክርስቶስ ንዘለዓለም ከም ዝነብር ዳኣ ካብ ሕጊ ሰማዕና፣ ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል እዩ ዝግብኦ ትብል ዘለኻ? እቲ ወዲ ሰብ ትኸንታዋ ኢሎም ሓተትዎ። ሽዑ ኢየሱስ ገና ንቑሩብ መዓልቲ ብርሃን ኣብ ማእኸልኩም ኣሎ፣ ጸልማት ከይርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ በሎም። ኢየሱስ እዚ ተዛሪቡ ካባታቶም ተሓብአ። ብወዲ ዝኣምን ናይ ዘለዓለም ህይወት ኣላቶ በለ ጎይታ ንደቀ መዛሙርቱ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ወዲ ሰብ ክኸብር ግዚኣ በፂሐ እያ። ክብሪ ንዝኽሪ ስሙ ይኹን። ወዲ ሰብ ክኸብር ዝብሎ ዘሎ ዝስቀለሉ ግዜ በፂሑ እዩ። ዝስቀለሉ ግዜ መከራ ዝቕበለሉ ግዜ በፂሑ እዩ። ስለምንታይ ዳ ወዲ ሰብ ዝኸብረሉ ግዜ በፂሑ ዝብል? ብስቕለቱ ንሕና ካብ ሕስራን ናብ ክብሪ፣ ካብ ሞት ናብ ህይወት፣ ካብ ባርነት ናብ ሓርነት ስለ ዝወፅእ ንስቕለቱ ክብሪ ኢሉ ገሊፅዎ እዩ። ብዙሕ ግዜ ካብዛ ዓለም እዚ ምፍላይ ከም ከቢድ ኮይኑ ይስምዖም ስለ ዝነበረ፣ ይስማዓና ስለ ዝነበረ፣ ይስማዓና እውን ስለ ዘሎ ክብሪ ንዝኽሪ ስሙ ይኹን። ጎይታናን መድሓኒናን ኢየሱስ ክርስቶስ ብዝርዳእ ነገር ገይሩ የረዳእና እዩ። ፍረ ስርናይ ናብ ምድሪ እንተዘይወደቐት እንተዘይሞተትን በይነያ ትነብር።
انت موتت جنا بزح فرخم تفري بحق يبلكم الله بزعبات انسايخ مهرنا هلو اتنسخاتكم تزرعوا فرسرناي فرا زغنا عينت اخلي مجمريا اب حمد يقبري مستقبره يمشمش يبقل يعنبب بفري سلازي اتتخلي اتزرعي اندزي تزرعو اب قرات اندزي تقبيرو اب قرات اندزي تخاريمو كلتا نغر وي تطحينو خبلعي وي نقز كبلعي دحر نقز بلعي وخا زري ايفرني سلازي دحري تنساي دحري موت سغا زلو هيوت كما كم زخونه غلصلنا انت موتت بزح فرخم تفري بحقي لكم الله مخنياتو بموت سغا نابزل علماو هيوت ابز عالم زي كم فقد እግዚአብሔር بحقي بقنعنا سماوي هيوت تسفى بمغبار اندحر كم فقد خنملالس صنحنا بموت سغا ناب ناي زلعلم هيوت إنا نسجاجر إثني هواتو زفتوا خطفايو إثني هواتو أبز علم زي أز الأجنا نزل علم هوات كحلواي نهواتو زي مالد أبز علم زي كم فقاد سجا كم فقاد علم ندهرنا نبر كوينا بعلهنا نتفع سلزلنا إثني هواتو زتفع كرهبايو حجنا بسيجوها الله نتاي مخبلي أبو كابزا ساعات زياد هنني جنا خم أنت زي نفس ساعات مساء قبله أبتدي سكاللو زلوان أقدم وقت إسكريستوس يسألي نزيع سوازيا كبير هكا جن فقط كامبر فقدي أيخوني كلمة فتنان أبغزي فتنان كنسأل خمزلنا كفتنا مسساقا قرنا كنا مسجن كمزقبانا بيبتقبار مهيرنا أبو نسمك أخبره شعو خاب سماي أنا خبيرة يلهم مخم بحدش كخبر إزبل دمسي مسأي شعوتهم دوي لهم زلوا هزبي إذا سمعهم نقدي يقولوا قال يوم ملاخ بدأ تزاروا بقولين زابير زستوعلوا مرهبنا قويتا إسكريستوس نودها أخبره أتوم مسؤول زلوا دك مزاوبنتون كي ثرفة سجانا لبيسون عنا مسيلو سلازمزة ببزح جزية ترات أورس لزنبارو زابير أبو خاب سماعات أزيز أفكره وداي نوع سمعون دابلا يمسكر نيرو حج قويتا إسكريستوس أمنتون كعبي نودها أخبره مسبلة أنا أخبره زبل دمسي كاب سباي مسأين أتوم مسؤول زنبارو جن أزيد دمس إزخابئيو أي تردد أننا نجلس لنا ليلهم كحتى وزقبهم بعلاتهم كترجموا جميرهم تقول شجر زمسها كم زي إزهون كم زي إز مثلاً بفلاي قال إغزابير أبوتات بتغرسيان تايلوم لأما ركبك ألمة سواقة تمايات أسر توكلية تجزياتين كتنبب كلهم كتنببوا كلهم دزي ترديكم أقميتكم سألين إذا مسترزق أي تجلس لنا نمو أي برهالنا نمو جلس لنا حجب علاتهم ترجمون نتكاب سمايز مس ملكت قال يوم نوقدي إلهم قال يوم كا ملأخ يتزاري بوي إذا غللت قنت أنيرا إذن سمع لنا دمسس كابيز مس دمسيو نايمن دمسيو نمن تايك نحنا خمس سمع تغيرو إلهم دزحتو كمل سلم مس نيري حجونا عنا خميز بلنا دلا يخو هاوكم لما نخطرخبو كحكو خرحاوكم كل جزية يمثلني يخون إلهمو يبلون يروم زبل أزي بسجان بنفسين زقاد عنا أزي مالد مسيوم زم مسومي زلوا التدمس مسمس أخسر له الله سمع الله أبو نودها أخبر رزق كاب سمايك نود أخبر يو الله حدقي من كخبر أزبل دمس مسمس توم سبات كن تايلهم قال يوم نوقدي لهم قال يوم كا ملأخ تزاري بيلهم قويتانا إسكريستوس جنا حجون امنتنا خدقف من تنتايز بلهم إذا دمس إزي من أنت خاتكم يزمس أمبر من أنتاي مسن ناي مسكر عيد لينني منياتو ناي إغزابير ناي بحر ودوي تبابو زلو أبايالو ناعخاتكم كتأمنوا نتمترتاركم امنتكم كعبي كابي كم زمساخو كتفلتون مدحانيكم كتفلتون بر إذا دمس إزي ناباي من تاي يكونن مسيو دقي منتا جمير وازنبره فرد زعلم زي أحج بسها جزاء زعلم زي أحجي نوسعي كدربي
كبرنا زخر سميخون لعلك بالكله قيدا إس كريستوس عم مسكال كله أتي جزائي أتي موت أتي ديابلوس كا عم مسكالي تقتيلو عم مسكالي تسعيرين سلازي إذا جزاء زعلم زي حجي نوز أزدر بيلو جزية بس جمر كله نودخ أخبر رأي لمسي أنا ون كم مدر العلم سبالكو نخلنا بايك صحبة تتسفى كيدا سفرا خدال والكمية أبتا أنا زل هو من انتقت اللغة تملشة كوس دوكمية بخميز مسألة أما وتا خموت كم زل هو خمل كثلومي أزز بلد سلازي توم هزبي نحناس كريستوس نزل عالم كم زنبر دا أخاب حق سمعنا نسخاقنا خميل كايخا ودسب لعلك بلي قبوي تبلزلها اتودسب تخا انت وايو إلهم ملسلو كل جزية سب حلافيو سب كأنباريو سب حلافي كنول كلنا اتسقاوي سبنتناي مالت سب نباري كنول كلنا خا اتا نفس نبلو تخاب اكزاغير استقبلنا انا بزعباقوي تايس كريستوس كا موتا تغبر كنول كلنا بسقا مالت بملكوتاو بحريو أي حمم هاي موتي مالتي سلازي نساتهم يدانا قروم انتقادكم كحلفه كسكال لكم يخبل كله كموت يخبلهم كله بسقات رايري وسلز نوارو نحنا كريستوس زل على ما وخمس غنا إنا نفلت كميل كأخاسها كريستوس كموت يخحلف يتبلنا زل خيلهم أحدتلو تاناي مودا تعمل أختكن انتايز بلهم نقولوا جزء معالتي أما أكلكم علوي نقرب معلتي برهان أما أخلكم الله سلمات كيركبكم ببرهان كلكم تمالالسو تبي سلمات زمالالس نابز خدو أيفلتنيو دك برهان من تخد كونوس برهان كلكم ببرهان إمنو بل سلقالاتك زاهر استمس جنايخون بتقلل زبالة ملختي نايز وانجلزي حدا كوخ عيلا زي كيل سلمات مسأل لاي إذا زي زنات ناي دحرج زلوا جزية نايمن كم زخونة جزية أين فلتن تمسانا زلوا تعنا ناتنا يحجي صباح انتاي كم زخون أين فلتن تمسانا زلوا حقوس نهنا يحجي صباح انتاي كم زخون أين فلتن تمسانا زلوا حجي سلام نهنا سلازي برهان كلكم ببرهان تمالالس دك برهان من انتخذ كونو أبرهان تمالالس انتاي مالتي برهان من مللاس لبا أملاخ داويت انتايلو قال كان أجري مبراتي نمجدك أبرهاني بقالون بتأزازاتون كن ملالس كلنا أبرهان نملالس لنا بريهنا لنا مالتي قال انتايلو اتنحوز فكر أبرهاني نبر اتنحوز سألقن أبسألمات ينبري سلازي اتبسألمات زملالس أبي كم زودق أبي كم زرقس أي فلتني حجي بزرد أنا نجر مالتي بزرد أنا نجر قدوس وانجيل كله بزرد أنا نجاري تصحيفه مالد سلازي كامدك أسينا نبازرون كيد كلنا مبرهتن زد زي تولع كبدي أبت مجد انتاي سنة انتاي ودق كان انتاي عنك فكاي تفلدنيها سلازي انتاي أنا نجبر أبت رأسنا انتاي لنا نهاية أولى مبرهتن لنا مالد حج قدوس وانجيل انتاي زبلنا زلو اتبس ألمات زملالس أبي كم زغيد أبي كم زودق أبي كم زعلب أيفلتني زسرق سب ناي مودع ثاني سركين تاي مخانا يفل زعم سب مخنياتو سب ززرقو سلازي عسد سلازي نقرب جزية برهان عليكم دك برهان من تخد كونس أب برهان تمالالسو كبرن زخر سميخون سب كسورو زيك الفتنا أي بس حاكم منيلو سلات زخ علنا نمسجنو نتزيك علنا يخا مخالس إنه يمو أخلنا نبلو خلنا تي ولا حنت خبنا نجبرو نجار يلا أرعتي فوكش صوريك أقليل لنا إزمو مسموعت عم متجبارو جن كبير يخين بالمنتي أرعتي فوكش صوريك أقليل كباي تمهارو ننفسهم كعرفت خطر خبيهم أنا لوه أرعتي فوكشي أرعتي صرو كباي تمهارو ننفسهم كعرفت خطر خبيهم جنا نقرب جزية برهان عليكم دك برهان من تخت كونس ببرهان تمالالس دك برهان مخان مالتك فر برهان مفراي مالت دك برهان مخان مالتك فر منفس قدوس مفراي مالت كبرن زخر سميخون ناتسبو قبركم ريهم
نتأب سماي زنبر أبوهم أنت خمس جنوة برهانكم أبكر مسد إبراهيم سلازي بعلها نحن برهاي كلنا نيجزء رأسنا برهان يبلنا نتبرهان زهنا قويتا انت حاتيتنا يو نتبرهان زهنا قويتا انت سيعبنا يو اتتسفى أبزح جزم بابو أبونا اتزاقلقلني يسعبني نتزاقلقلني اتزاقلقلنا أبتا أنا زل هو مساي نزل عالم كنبريو نتزاقلقلنا أبوي كخبرو إيو سلقالاتو اكزابير استمسقنا يخون سمعنا هنقبر قرنا هنصدق نا اكزابير قدوس فقادي هنا لنا نورحي كم علت بدحنا سلام عكيبو كاب ورحي نحاسة كاب زبن يوحنس ناب زمن ماتيوس السجاجيرو أبز خبور بعلو مدهاني علم زب صحنا كبر مسجانا يبصحيو نزمت ورحي بسلام بتعنا بهدات فرحاتنا نبتبعات سكفتنا بقسانة مليو بحوسن بدستان ببرختن بعللتان كنبعلو نا اكزابير قدوس فقادي هنا لنا نملأ قدس بيت خريستيان صني لكم بهداتن بانك ادوان سلسمعكم ابتقبروا صلوات كل اكزابير اسمعكم سلقالات اكزابير استمسغنا يهون بسمام وول ومنفس قدوس ومنفس قدوس مسغانا يخونو حاني خريستوس ما يقرف بسم قدوس سمكا بنصح لنا عبزور يا مقدسكا ركبالونا نركبا لجت بيتالي تمكت يوردانوس ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ ፋሲካና በፋሲካ ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛሕካ ሰማይ በምድሪ ብሰማይ እምነትና ንምጽናዕ ባዕልኻ ርዳና መንፈስካ ብምህላኽ ጉባኤና ባርኽ ወሃብየ ሕይወት ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ጸጋ ረኺብና ሕይወት ውን ተቐቢልና በኃይል መስቀሉ ለኢየሱስ ክርስቶስ በኃይል መስቀል ጸጋ ረኺብና ሕይወት ውን ተቐቢልና በኃይል መስቀሉ ለኢየሱስ ክርስቶስ በኃይል መስቀሉ ንዓኻ ኦ ጎይታ ነመስግን ከምኡ እውን ንውድስ እግዚአብሔር
በኃይል መስቀሉ ናይ ጐይታየ ክርስቶስ በኃይል መስቀሉ ጸጋ ረኺብና ሕይወት ተቐቢልና በኃይል መስቀሉ ናይ ኢየሱስ ክርስቶስ በኃይል መስቀሉ ንዓኻ ኦታና ነመስግን ከምእውን ንውድስ እግዚአብሔር ንዓኻ ኦታና ነመስግን ከምእውን ንውድስ እግዚአብሔር ኑና ብዝሰቓሉ መድኃኔዓለም ኣድሒኑና ብዝሰቓሉ ደስ ይበለና ደስ ይበለና እልል በሉ እልል በሉ ኣድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ ኣድሒኑና ብዘይሕሰቓሉ መድኃኔዓለም ኣድሒኑና ብዘይሕሰቓሉ መድኃኔዓለም ኣድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ ኣድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ ኣድሒኑና ብዘይሕሰቓሉ መድኃኔዓለም ኣድሒኑና ብዘይሕሰቓሉ መድኃኔዓለም ኣድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ ኣድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ ኣድሒኑና ብዘይሕሰቓሉ ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአጽሐነ እስከ ዛቲ ሰዓት ለዘአጽሐነ እስከ ዛቲ ሰዓት ለዘአጽሐነ እስከ ዛቲ ሰዓት ለዘአጽሐነ እስከ ዛቲ ሰዓት ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአጽሐነ እስከ ዛቲ ሰዓት ለዘአጽሐነ
ክብርን ምስጋናን ለእግዚአብሔር አምላክና ይሁን። ከመይ ሓዲርኩም ከመይ ረፊድኩም እግዚአብሔር አምላክና ተመስገነ ይሁን። እቶም ኣብ ርሑቕ ኣብ ቀረባ ኣብ ዝተፈላለየ ቦታ ቆምኩም ካብ ለይቲ ወጋሕታ ክሳዕ እዛ ሰዓት እዚኣ ድማ ምሳና ብመራኸቢ ብዙሃን ሓቢርኩም ዘርፈድኩም ዘለኹም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን። ዝማሬና ዝማሬ መላእክቲ ዝተቀበለ ይቀበለልና። ሃሌሉያ ለክርስቶስ ለቱ ይደል ስብሐት ለዘአብጽሐነ እስከዛቲ ሰዓት ነዚ ስጋ ኣብዛ ሰዓት እዚኣ ብድሓን ብሰላም ሓልዩ ዘብጽሐና ክርስቶስ ኣምላኽና ምስጋና ይኹን እያ ትብል ነይራ። አሜን። እሞ ምናልባት ትማሊ ደቂሶም ንሎሚ መደብ ገሮም ኣብዚ ክንከይድ ኣብዚ ክንበፅሕ ኢሎም ደቂሶም ዘይተንስኡ ብዙሓት ኣለዉ። ብሂወት ዘይሓደሩ ብዙሓት ኣለዉ። ሂወት ከለዎም እውን ብሕማም ብፀገም ኣብቲ ዝሓሰብዎን ኣብቲ ደለይዎን ክበፅሑ ዘይከኣሉ ብዙሓት ኣለዉ። ኣምላኽና ንዓና ግና ኣብቲ ዝሓሰብናዮ ኣብቲ ደለናዮ ኣብቲ ዝመደብናዮ ናቱ ፍቓድ ኮይኑ ናይዛ መዓልቲ እዚኣ ናይዛ ሰዓት እዚኣ ሰባት ገይሩ ኣብ ቅዱስ ቦትኡ ንምስጋና ንመዝሙር ንኣምልኾ ንንስሓ ንቅዱስ ቁርባን ክንእከብ ኣምላኽና ነዛ መዓልቲ እዚኣ ብዕድሜና ስለ ዝወሰኸና ክብርን ምስጋናን ንዕኡ ይኹን። ናይ ዝመፅእ ወርሒ ሰባት ድማ ይግበረና። እዚ ዕለት እዚ ከምቲ ቦና ዝምሃሩና ዋጋና ትኽፍለሉ ጎይታ ድማ ንዓስለና ልተበጀወሉ እዩ እሞ ዝመፅእ ወርሒ ዝሓመሙ ተፈዊሶም ዝገሹ ብድሓን ተመሊሶም ዝረሓቑ ቀሪቦም ብሓባር ምስጋና ከነውዕሎ ድማ እግዚአብሔር ናይ ሽዑ ሰባት ግበረና። ኣቦና ኣቦይ መርጌታ ቃለ ህይወት ይስማዓልና። እቲ
ዝሰማዕናዮ ቃሉ ድማ ህይወት ኮነና ከምቲ ፍረ ስርናይ እንተሞተት ብዙሕ ትፈሪ ተዘይሞተት ግና በይንኣ ትነብር እሞ ብስጋ ሞትና ተኣሚሎምና ኣቦና ናይ መጻኢና ናይ ዘለዓለም ህይወትና እዩ እሞ ብስጋ ሕጂ ከለና ድማ እግዚአብሔር ዝፈትዎ ክንገብር ንኩልና ይሓግዘና ስለ ኩሉ እግዚአብሔር ምስጋና ይብፅሓዮ እሞ መደብና ብጸሎት ክንዓፁ ኩልና ሓንሳብ ሓፍ ንበል ሰናይ ለክሙ ሰናይ ለክሙ ሰናይ ለክሙ ኦ አባግ አመሪኤቱ ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ በሰላም እትዎ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ሰናይ ኮነልኩም ሰናይ ኮነልኩም ሰናይ ኮነልኩም በሊዕኩም ጸጊብኩም ሰቲኹም ድማ ረዊኹም ኢኹም እሞ ብሰላም ንናብ ኣባይትኩም እተዉ እግዚአብሔር ድማ ምስ ኩልኩም ይኹን ስለ ኩሉ እግዚአብሔር ኣምላኽና ተመስገን ሰናይ ኮይንልና እሞ ሰናይ ድማ ካባእኻ ኮይንልና እሞ ሰናይ ስለ ዝገበርካልና ንመስክነካ ኣብ ቤትካ መፂና ኢና ሰናይ ተቐቢልና ዘለና እሞ ከምቲ ናብ ቤትካ ክንመፅእ መገድና መገዲ ድሓን መገዲ ሰላም ዝገበርካልና ነናብ ቤትና ክንከይድ ሕጂ ድማ መገድና መገዲ ድሓን መገዲ ሰላም ግበረልና ዝወፈሩ ድሓን የእትወልና ዝገሹ ድማ ድሓን ምለሰልና ወሊድና ንዕብዮም ዘለና ኣምላኽና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ሓሚሞም ዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ ኣምላኽና ሕማሞም ፈውስ ስቃዮም ኣቕልል ሕዙናን ኣጻናና ጥሙያት ንሳእ ዕሩቓት ክደን እሱራት ፍታሕ ኣብ ፀበባን መከራ ኣብ ሽግር ዘለዉ ድማ ኣምላኽና ናብ ረሃዋ ኣሰጋግረልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ኣብ ዓለምና ንሪኦ ዘለና ብሕልፊ ኣብ ማእኸላይ ምብራቕ ንሪኦ ዘለና ጥፍኣትን ዕንወትን ሞትን ድማ ኣምላኽና ንጉስ ሰላም ንስኻ ኸሞ ሰላምካ ሃበና ናይ ምሕረት ኣምላኽ ንስኻ ኸሞ ምሕረትካ ድማ ውርደልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ሓጢኣትና ደምሲሱ መወዳእታና ዘጸብቕ ግበረልና በረኸት ኣዴና ቅድስቲ ድንግል ማርያም ክፈለልና ከምቲ ንሓዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጽዋዕት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረካ ንስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን